سلام زخبركم تخاطرتي مدوات راديو ايرنا بفلاي مع مدباب غزينا ازي وتر عربي بس عزفنا مدباب غزينا يو مسخم تصني حضروا نقرا من شي قبر هندسه نلوم يعدو مالني عدو مي كاب اسرائيليو تشان شو منتنا باسرائيل زعتو صاحب حجاب اسرائيل كوينو ابا زيوم نطفات ني حبرتسب اقدسي نطفات زنطف زولو اكتيفيستيو سو كبروم تولدي يبحال ابز غزي ازي ابتي حدش تسفا تباهيلو زفلت محبر ينطف الله تحدش تسفا زبحال محبر كاني ولنتاوያን ኤርትራውያን ተኣኪቦም ነቲ ሕብረተሰብ ዘገድስ ንጥፈታት ዝገብሩ ብፍላይ ድማ ኣብዚ ግዜ እዚ ከዓ ምስቲ ናይ እስራኤል ኩነታት ተተሓሒዙ ምስቲ ናይ ብርጌድና ሓሙስ ተተሓሒዙ እውን ኣዝዩ ልዑል ዝኾነ ዝተዋፅኦ ዝገብሩ ዘለዉ ውልቀ ሰባት እዮም ሎሚ ነካይዱ ዕላል ብፍሉይ ኣብ ዝናብና ተኪርና ንብለሉ ዛዕባ ኣይኮነን ሒዝና ዘለና ሓፈሻዊ ብዙሕ ዛዕባታት ክንትንክፍ ኢና ብፍላይ ግን ድሕሪ እቲ መስከረም 2023 ኣብ እስራኤል ዘጓነፈ ናይ ኤርትራውያን ባእሲ ብሓደ ብርጌድና ሓሙዱ ብሓደ ከዓ ደገፍ ናይቲ መንግስቲ ማለት እዩ ንሱ ከም ሓደ ክፋል ክንትሕስሶ ኢና ካልኣይ ከዓ ኣብ እስራኤል ዝተፈጥረ ዝተጀመረ ኩናት ምስ ሓማስ ማለት እዩ እሱ እውን እቲ ብእስራኤልን ብሓማስን ዘይኮነሲ ንኤርትራውያን ዘለዎ ፅልዋ ዝገለፈ ፅልዋ ቁጠባ ኣብ ስራሕ ኣብ ኩሉ ክንድስሶ ክንፍትን ኢና እሱ ድማ ዝመረፅኩሉ ምክንያት ሓደ ካብቶም ብቅርበት ንኩሉ ነገራት ዝከታተልን ኣብ ሆትላይን ዝበሃል ኦርጋናይዜሽን ድማ ንጥፈታት ዘካይድን ሰብ ስለዝኾነ ነዚ ዛዕባ እዚ ይበቅዖ እዩ ኢለ ይሓስብ ክብሮ መጀመርታ ዕድሜ ከቢርካ ስለዝመፀኻ ኣመስግነካ ሽሻወይ ብጣዕሚ ማለት ዓቕሚ ህልዎ ኢልካ ከቢርካ ናይ ነዚ ዕድል ዘኽተባኑ ምኽኣልካ ብጣዕሚ የመስግነካ ፅቡቅ እምበኣር ኣነ እውን የመስግነካ ስለትኽእሉ ትገብሮ ዘለካ ንጥፈታት ንስኻን ማሕበርካን ስለቲ ኣበርክቶኹም ከመስግነካ ፈቱ እምበኣር ድሕሪ ዕለት 2 ወርሒ 2023 ከመይ እዩ ዘሎ እስራኤል ኤርትራውያን ኣብ እስራኤል ከመዮም ዘለዉ ኣብ ፀጥትኦም ኣብ ርግኣቶም ኣብ ኩሉ ነቲ ናቶም ሂወት ከመይ ተንብቦ ንስኻ ከም ማሕበር ከመይ ተንብብዎ ኣቐድማ ይብልካ ከምዚ ቅድም ኢልካ እውን ብዛዕባ ማሕበርኩም ተትነግረን ፅቡቅ ነይሩ ቅድሚ ናብቲ ርእስቲ ምእታውና ኦኬ ማሕበርና ማሕበር ሓድሽ ተስፋ ንኤርትራውያን ኣብ እስራኤል ብዕለት 14 ወርሒ 5 2021 ብወግዒ ከም ማሕበር ቆይሙ እቲ ማሕበር ቅድም ኢሉ ኣብ መጀመርያ 2020 ኮሮና ቫይረስ ኣብ ዝመፀሉ ግዜ ኣብቲ ግዜ ምዕፃው እቲ መብዛሕትኡ ሰብ ከም ዝፈልጦ እቲ ኣብ እስራኤል ዝረክብ ሕብረተሰብና ናይ ዝኾነ ኩን መንግስታዊ ቁጠባዊ ውሕስነት ኮነ ጥዕናዊ ውሕስነት ክከላኸለሉ ወይ ክህቦ ዝኽእል መንግስታዊ ትካል ስለዘይነበረ ንባዕሉ እቲ ናይ ኮሮና ሽግር እውን ንብዙሓት ዓበይቲ ሃገራት ከይተረፈ ሃንደበት ኮይኑ ኣብ ሃንደበት ታሽሙ ስለ ዘጥቅዖሲ ነቲ ሕብረተሰብ ብኸመይ ከኣልዮ ዝኽእል ጥራይ ዘይኮነስ ዋላ ነቲ ሕብረተሰብ ነቲ ዜጋ ንባዕሉ እቲ መንግስቲ ከኣልየሉ ዝኽእል ንፁር መስርሕ ስለ ዘይነበሮ ንሕና ከም ኣነ ካልኦት ብዙሓት ሓደ 30 ገለን ዝኾኑ ሰባት በብውልቅና ገለ ነቲ ሓበሬታ ንትርጉም ገለ ናይ ስቤዛ ሓገዝ ዘድልዮም ገለ መጀመርያ ተጀሚሩ ድሓር ብኣዝዮም ቅዱሳት ኣሕዋት ነቲ ዝነበረ በብውልቂ ፋሒድና ንገብሮ ዝነበርና ጠርኒፎም ከም ሃይሊ ዕማም ኮሮና ንኤርትራውያን ዝብል ሃይሊ ቆይሙ ማለት እዩ 4 መራሕቲ ገይርና እቲኦም 4 መራሕቲ ብክታሽሙ ዝገበሩልና ከዓ ኣብቲ ናይ ኮሮና ቡድሆታት ክንነጥፍ ጀሚርና ማለት እዩ በዛ ኣጋጣሚ ነቲኦም ኣብቲ ሽዑ ግዜ ኣብዚ ኣዝዩ ቅዱስ ስራሕ ገሊኦም ነቲ ቫይረስ ከይፈርሑን ሂወቶም ገዛ እንዳኸዱ ስቤዛ ዝሕግዙ ዝነበሩ ብጣዕሚ ማስክ ነዚ ኣጋጣሚ ተጠቂመ ከደንቆም ከመስግኖም ፈቱ መብዛሕትኦም ዳርጋ ኣብዚ ዓዲ የለውን ሕጂ ንካናዳ ንገለ ፋሕፋሕ ኢሎም እዮም
ዝማሕበር ዝምበኣር ውፅኢት ናይ ሽዑ ምትእኽኻብ እዩ እቲ ኮሮና ቀዳማይ ማዕበል ካልኣይ ማዕበል ሳልሳይ ማዕበል እንዳበለ ምስ ከደ እቲ ሳልሳይ ማዕበል ምስ ተረጋግአ ናብ ራብዓይ ማዕበል ገፅና ምስ ከድና እቲ መብዛሕትኡ ሰብ ናብ ስራሕ ስለ ዝተመለሰ ካብቲኦም ኣክቲቪስት ናብ ስራሕ ተመሊሶም እቲኦም ዝተረፍና ከዓ እሞ ሕጂ ፋሕ ካብ ንብልሲ በብውልቅና ምሕጋዝና ማለት ኣክቲቬት ምግባር ኣይተርፍን እዩ ካብ ከምኡ ነዛ ዘለና 9 ሰባት ነርና ነዛ ዘለናያስ ነዛ ግሩፕ ከም ማሕበር ነቁማ እሞ ብዝከኣለና መጠን ንነጥፍ ኢልና ታሽሙ ኮይና በስ ሽዑ ናይ ውሽጢ ሕጊ ኣፅቢቕና ከመይ ክንገብር ኣለና እንታይ ክንሰርሕ ኣለና ኢልና ከም ዝበልኩኻ ዕለት 14 ወርሒ 5 2021 ብወግዒ ቆይማታ ማሕበር ተሸዓተና ብዝተፈላለየ ዓይነት ፖለቲካዊ መርገፂ ዘለና ብዝተፈላለየ ዓይነት ሃይማኖት ንባዕሉ ብዙሕ ኮመን ረቑሕስ የብልናን ብዘይካቲ ናይ ሰብኣውነት ናይ ሕብረተሰብና ሓላፍነት ምውሳድ ማለት እዩ ኣብዚ ክነፅረለይ ኣብቲ ዝተፈላለየ ፖለቲካዊ መርገፂ ክትብለኒ ከለኻ ገሊኹም ደገፍቲ ገሊኹም ተቃውምቲ ማለት ድዩ ገሊኹም ደለይቲ ፍትሒ ገሊኹም ከዓ ደገፍቲ ነቲ ስርዓት ማለት ድዩ ዋላስ ደለይቲ ፍትሒ ኮይንኩም ኩልኹም ግን ካብ ዝተፈላለየ ናይ ፖለቲካ ረኣያ ንኣብነት ገሊኹም ንገለ ውድብ ትድግፉ ገሊኹም ከዓ ኖርማሊ ተቃውሞ ኣብ ልዕሊ እቲ ኣብ ኤርትራ ዘሎ ጥራሕ ሃልየኩም ግን ኣብ ገለ ናይ ፖለቲካ ማሕበራት ዘይትነጥፉ ማለት ካ ድዩ ምክንያቱ ገለገለ ሰባት ምስቲ ዘለኩም ኣካይዳ ናብ ገለ ዝፅግዑኹም ተዓዚበ ኣለኹም ሞ ንስኹም ከመይ ኢኹም ናትኩም መስመርን ብሓፈሻዊ እቲ ናትኩም ማሕበር ኣባላት ናይቲ ማሕበር ኣበይሞ ማለት ደጋፉ ኮይኑ ኣብ ከምዚ ነጥፎ ንጥፈታት ክፅንበር እየ ዝብል ለባም ደጋፊ ተንረክብ ነርና ፅቡቅ ነይሩ ኣባላት ናይቲ ማሕበር ኩላትና ደለይቲ ፍትሒ ኢና ማለት ኣብ ሃገርና ወፅዓ ኣሎ ኢልና ንኣምን ኢና ብርግፅ ሕጂ ከምኡ ከሎ ግን እቲ መምዘኒ ናብቲ ኣባል ናይቲ ማሕበር ኮይንካ ንክትቅበል ዘሎሲ ተቃዋሚ ክትከውን ኣለካ ገለ ዝብል ኣይኮነን ማለት ሰናይ ተግባር ሰብኣውነት ሓላፍነት ናይ ሕብረተሰብና ምውሳድ ኣራኺብና እቲ ፖለቲካዊ መርገፂታት ናይ ኩላትና ዝተፈላለዩ ክብለካ ከለኹ ግን ገለ ኣባል ናይ ዝኾነ ውዳቤ ኣሎ ገለ ካልእ ፖለቲካዊ ራእይ ኣብ ዓዱ ኣሎ ምሻለካ ሓደ ዓይነት ጥርናፈ ወይ ውዳቤ የብልና ናብቲ ፖለቲካዊ ታሽሙ እሱ ከዓ ኣሸጊርና ኣይፈልጥን እዩ ሕጂ ብናተይ ክሪኦ ከለኹ ሓደ ካብቲ ፀጋ ማለት ደገ ዘሎ ሰብ ሕጂ ብዙሕ ዳናገር እቲ ማለት ዝተፈላለዩ ፖለቲካዊ ርዲት ኣለና ክንብሎም ከለናስ ከምዚ ዋላ ደገፍቲ ገለ ገይሮም እዮም ዝወስድዎ ሕጂ እቲኦም ደገፍቲ ለቢሞም ኣብ ከምዚ ክሳተፉ እንድሕር ጀሚሮም ሓደ ስጉምቲ ንቅድሚት ከድና ኣለና ማለት እዩ ዝጥምቶ ዋላ በት ፖለቲካዊ ርድኢት እቲ ሰብ ብደገ ዘሎ ሰብ ግን ንዓና ከም ሓደ ኣብነት ክርኤና ይኽእል እዩ ዝብል እምነት ኣለኒ ምክንያቱ ሎሚ ኣብዚ ዘለናዮ ኩነታት ናይ ሕብረተሰብና ኩሉ ብዓይኒ ፖለቲካ ስለ ዝጥመት ወላ ሓዳር ክትገብር ዘፀግመሉ ሰዓት ኢና በፂሕና ማለት እዩ ብጣዕሚ ኣዚ ንሕና ብሙሉእና ደለይቲ ፍትሒ ኢና ንኣብነት ስኻ ሓደ ካብቶም ኣብ መጀመርታ ዓመታት ናይ ምምስራት መደፍአን ድሕሪኡን ንጥፉ ኣባል ዝነበርካ ደላይ ፍትሒ ምዃንካ ፈልጥ እየ ኣነ ሕጂ እቶም ካልኦት ከምኡ ተመክሮ ዘለዎም ድዮም ኣብ ናይ ደለይቲ ፍትሒ መስመር ዘለው ፍትሒ ኤርትራ ክረጋገፅ ዝደልዩ ግን ከዓ እቲ ናይ እስራኤል ጉዳይ በይኑ ዝርእዩ ኣካላት ድዮም ዋላስ ናይ ኤርትራ ጉዳይ ፍትሒ ኣብ ኤርትራ ምርጋፅ ዘየገድሶም ጥራሕ ንሕና ኣብዚ ኮይና ናይ ዝብዚ ዘሎ ስደተኛ ጉዳይ ነሳልጥ ዝብሉ እዮም ኣብዚኣ ንፅርካ ክትነግረኒ ካብቲ ዘሎ ሕሜታ መታን ንፁር መልሲ ክርከብ ብርግፅ እቲኦም ኣብቲ ማሕበር ዘለዎ ኣባላት ዳርጋ መብዛሕቲና ማለት እዩ ዝበዝሕስ ቅድሚ ሕጂ ዝተፈላለየ ተመክሮ ዘለና እዩ ኣነ ከም ኣባል ስምረት ነይረ መደፊአ ብድሕሪኡ ዝተፈላለየ ምንቅስቃሳት ዝፈቶም ከ ካልኦት እውን ከምኡ ሕጂ ኣብ ክንዶም ኮይነቲ ናይ ውልቃዊ ፖለቲካዊ ከይዶም ክገልፅ ብዙሕ ምቹእነት ኣይስማዓንን እምበር ኣነ ዳርጋ 100 ኣባል ማሕበር ሓድሽ ተስፋ ንኤርትራውያን ዝኾነ ኣብ ኤርትራ ለውጢ የድሊ ኢሉ ከም ዝኣምን ኣብ ኤርትራ ለውጢ ከም ዘድልየና ነቲ ለውጢ ኣካል ናይቲ ከይዲ ንለውጢ ክኸውን ከዓ ድሌት ከም ዘለዎ እየ ዝኣምን እንታይ ግን እቲ ከይዲ ክፈላለ ክእል እዩ ማለት ዝተፈላለየ ሰብ ብጎነፅ ዝኣምን ብሰላማዊ መገዲ ዝኣምን ኣለካ ምሽ እቲ ሰብ ዝሓስቦ ንዕኡ እቲ ኣብ ሃገርና ከምፅእ ዝኽእል ለውጢ ካሊእ እዩ ኢሉ ክኣምን ክእል እምበር ለውጢ ደልዮም
إذا جن أب كم نمجم مرة جزيم سخاء لولو لخنبر كم زي كم حد إيشو أمتينا قلت تزاراري بنالوين فلتنينا ما تبز عباتي بوليتيكا سنحلنا بتناي على كل تور شعتها مسمته انتي جيرنا بخمينا حزنا يا أخي كنقول زين عمبر شعينا نمجم مرة جزيم هرجاتي بوليتيكاوي فإحنا حبرت سبناسي أما أخلت محبرك تجميرو عليك هو تي كنت رد له مغنيات تي بدك سمعوا أنا السخن كخمود يخم نمرقاتن من صارن إيه عتيتك مركم عد زعابي زعبانا خويني قالكون لما أنت زعابي زعبانا أبتي إرتراوي سدتنيا أب إسرائيل بحفشو زوردة سنامراوي كتباوي محبراوي زتتاوي صلواتات شجرات نمدهساسي لا تكرته واحد شعته زوجانا في كل سبري والله أما نقول برجينا حمودن سرعات دقيقهم زخدوا إتراويانن استفترة جوانتي كسب دم فساس مثل كاب كسب حجون كاب حكمنا زي وتصبات كم زلوا دحريو نموت السعابو نموت استقالوا قطرهم وحدات ولا يكون بر إتراويان لو حجزي بزرزر نسخات نجرني خا انتايو زلوا حجي دحري على كم تورح شعاتات في سنة سلسلة. أوكي مجمرة نحنا كم محبر تنا على كل تورح شعاته أقدم بيلو سومون جلخون دبدبة متينا كاب بزحات من قصاصات من بزي قدس حجي أي بزحنا يذكرون من نيران مالتي بذكاء لنا تي ناي علت كلته ورد شعات مدب أب مقورات كن تحقق الزبل مالتي حجي نحنا كم محبر تزاتينا له قداماي علامة ناي تي محبراتنا عقم حبرتسبناتنا بأفلوطو بقطوة وخنوتات أب إسرائيل كما يجيروا يعبي እንደገና ድማ ማዕሮ ማዕሪኡ ሕብረተሰብና ከመይ ገይሩ ሰላማዊ ናብራ ይነብር ስለ ዝኾነ ሕጂ ከምዚኦም ዓይነት ጉዳያት ኣብ መንጎ ክልቲኡ ደጋፍን ተቃዋምን ከጋጥሙ ዝኽእሉ ግጭታት ብሙሉእ ነቲ ሕብረተሰብና ክርብሽዎ ምዃኖም ስለንኣምን ንሕና ፖለቲካዊ ማሕበር ኣይኮናን እሞ ኢድና ኣይንሕውስን ኢና ይበልናን ኢና ብንጹር ነተን ምንቅስቃሳት ነቲ ደብዳቤ ዝሰደደልና ብደብዳቤ መልክዕ ኣብ ውሽጥና ዝተፈላለዩ ፖለቲካዊ ርድኢታት ስለ ዘለና ንሕና ፖለቲካዊ ፀግዒ ገለ ክንሕዝ ኢና ማለት ኣይኮነን ነገር ግን ሰላም ሕብረተሰብና ስለ ዘገድሰና ነዚ ጉዳይ ብፅኑዕ ተኸታቲልና እዚ ጉዳይ ኣብ ዘይተደለየ ግጭትን ኣብ ዘይተደለየ ረበሻን መጉዳእቲ ናይ ኣካላትን ከይበፅሕ ከሎ ቅድሚ ኩነት ክንቃለሶ ክንፍትን ኢና ኢልና ብንጹር መልእኽቲ ሰዲድና ማለት እዩ شعو علت فرانشيشن وحشمونته أي حمالة زجبرو زيوم ناي والتهجر ناي زيوم دقفتي نسوم تسائلهم تاشوم مسجبرو تخونات مرة أسجينا دبدا بتعرفنا ناب بوليس إسرائيل بتغللا بفلاي ما ناي شنفر تل أبيب نزي قدايزي بعتب كريون انت تخيلون نتي وراي كسرزوا خمسة لوم انت داي تخيلوا خا اخول مدلات كقبرو خمسة لوم ملاقت تا دبدا بسدينا يا شعو ولا كم زبل خات السلام نايت حبرت سب سلا قدسنا تقونات جلس ندقفو سلا زي كنا بوجن بوليس سب اب اسرائيل دليتو سلاماو سلفخ قبر دليتو وايلاخ قبر ملؤ مسل سلا زلوه اتيوم اي نخلكلومن اتيوم اي نخلكلومن هنا سلازي نخلتيوم كنفقدلهم هنا مسبلو اوكي امو ناب حبرتسبنا خامل اختي نسدد إلنا معناتيو ناب حبرتسب كا بستخاله متن ابزي علتزي كاب عقرقر كاب زياد اللي قونص نخدحن حتيتنا بزح كمتي تفلطو اي سلطن اناي علت كلته واحد شعته ان كلاتنا درجه نيروم قال كفال أبالاتنا تسلفي استساتفو أنا نبعلي أب جزا نيره تا قداي مسجات أمت مجمرة حزب إسرائيل بمول وشوك بقى بتعني مشالو أب جزيك أدم سريحهم زي فلتو غازيتنياتات ما أيران زيهم داتي أدم زخبرو نسوم كي ترفه كم هتوت وان تبايلو أب نتي نتزقات أمخونتات ريبورت أب مقبار كسور حو جميرو مالتي نحنا ببزلنا يو أبالات نايت محبر
مع التليفونات تقبلنا استقبلنا تليفونات أنا بوجني استقبلكو تليفونات بقى خمسي كابتن زدقفونا بقولنا لوز بحالو إسرائيلان كترفه أنت عنا تسبيهم أنت كما يجيركم قول نبعلهم نبي وشتكم تقتو أنت عنا انسساو بحري وجلزبل بتعمي مشالو لبخاملي إخاخ تزارولو تسكفة كان أجر فيدباكات متينا هوتوت ناي تليفون ركب جيرنا ساعات حدا قال خوابي كلاتنا مونتاي نجبر لنا مجمريا معناتنا نمسك كردو زلو ان نفس وكف ناس تي نعونة نجرس وكيلنا ناد ميدان نحوتينا أبوشتاو أبولكاو هيوتنا خجات موزخ تسلوا أسجيناي أنا بوجنايسي بوا سالاسان شعتم بوليس تهاسيوم سلسة خابهم بقرطع أو حكمنا لكيسهم تقلالا 170 جلن سبات تهاريمهم أو كيناتكم وايقات مني أو حدا معلتهم عليتي أو وسم ساعات أجنزن نخد شفنو ناي ميدا شفنا اختبو أزيو نسب قليل كموسلو خيلي جن ماس قليل تبعت زي حتى قداي انواي زوم أولات زوم أحوات أبغورنا يتزايلون أبنات أنا تليفوني عتيه نمان مسب انترفيو قبل فقادني عم قوم كونيره أنا نقدر سمعي أبسمعي تعتيه بيت حدا حفرة تسمعيني بقى استفار أسمعي تنيرنا لكن أبتي محبر كاب زلنا بتعمي تبغ صجاتات سنيل كان عم يسمعن بزحت نبزحتي محوات كم زخما يسمعتان زي كونوا رجي لهم أجنازيهم زما حوات لهم سلازي أبتي زجبرنا ناي ساعات 4 دقائق زخون ناي تليفون ركب مو نتي ناي ميديا شفنا نحنا خنحزو لنا حدا ناراتيف مريتنا أو أتوكيرنا نتي مسلي نتو حدثي تمسلي ناي حبرتسبنا نابزنا وروخ نملسو خنكيل لنا بزبل حساب تسينا أب وش تأسرنا 4 ساعات كبابي أسران قلنا ناي راديو انترفيوات غيرنا ناي تلفزيون انترفيو ناب شانل مخاد أبزدليلو ناب شانل اندخدنا أموداتا سنبت كبابي ساعات شوعات ناي مشت أسران 4 ساعات أسران 6 ساعات قال خبابو خونا له مالتي سنبت ساعات شوعات ناي مشت درجة بملؤ تي أبتحبرت سبنا زت زتسأل جزياء وسئلي ناي هوكوت ناي عقرقر ጋዜጠኛታት ወፂኦም ካብዚ ክባረሩሎም ብምልኦም ከም ግብረ ሽበራውያንን ዕገርገርትን ዝቆፀርዎ ሰንበት ናይ ምሸት ክባር እቲ ምስሊ ናይ ሕብረተሰብና ዳርጋ እንዳመለስና ይኸድና ብዙሓት ጋዜጠኛታት ምሳና ኣብ ጎድኒ እቲ ተቃዋሚ ዝበሃል ለላይ ፍትሒ ዝበሃል ክኾኑ ጀሚሮም እዚ ኸ መሊሱ ንዓና ታቢዕና ከም ማሕበር እቲ ሓላፍነት ዝወሰድናዮ بخمو مسرت أتيلنا أتي غوسواس أب حبرتسب إسرائيل أتيلو درجة تكوينات نا إسرائيل أنت زي ركب نيروسي ملوء بملوء أزيو بزح قطري ناي حزب إسرائيل بزي كاتهم كدمي زدقفونا زنوبرو وعلى خالوت بزعبانا بزح حفلطو زي نوبرون سبات نمنتاي دقفت بزلو نمنتاي امباسي بزلو قالوا بقالوا أنا انترفيو أبز جبر كله channel نابنات لمنتاي نحن كم هاجر كنحفر جبانا مس كان زعين ديكتاتور بسرعة دبلوماسي ركب كلونا مخالوسي كم هاجر كن فاليو ناتنا زورد ركب مسؤول ركب كنجبر مخالنا كنحفر جبانا قال خروج جميرة مالتي. طبعا هراي أبكلت نجاراتنا تكورينا هذا نايت حزبي كنا نتاي مسل دحريو ننوي عمتات أتي نايت هاجر منجستي قبل علس دتنياتات استخدتلو بوليسي أزيو حدا جنيا بمنبارو إرتوان نبزلهم موش قرن قالعون نزغل المكارا كت حلفون غيريو زي كحد حكيو أبت ساعات نسو نمنجستهم نقفو قالت إنها كونو قولو تنتن تقولو كونو قولو نيرام دو نسوهم ك تي منجست إسرائيل استخدتلو بوليسي نبزنا قريب تحنا خمدولنا أمننا زبل مركز وسيدكم كتردوا وفتنكم دو زياخد من السلامو شعو خسبال في الطفيلة يا مجمرة نجار معت ጋዜጠኛታት ድሓር ድሕርቲ ሰንበት ድሕር ቀትሪ ዝነበረ ፊድባክ ናይ ጋዜጠኛታት
ولا فيدباك ترايونا يكونن كم حدك عندي أقداسي أرستي نمنقصهم ساعات تقبرون نيرهم بنطوف أجابات مالتي نحنا خم حق حيش نحنا ترى كنا ولا زين كالوت محبرات أورجانيزيشن محزوت إسرائيليين مالتي بتعمي تلني قنن بتوتيت نايتي سرح مالتي جناي بيننا سرح يترايك نبل أين خلينا نيرهم خون يوم زعت حواتا بترافيتات زيلو ويدما كابانا وصاي يزقبرو ركبات نيرو خوني عفشاو جن كيدو خيدو نحنا تمجمرياتي قدام زقاطمه ساعات بناي بتليفون كاب سرخبنا له ايتصبنايم كمز عينت لوط خن اب حاصير غزيسي لوط خنا نصينا إلنا ايتصبنايم امبشي حبرتسبنا اب حدغኛ ኩነታት ከምዚ ወደቀ ከምዚ ማስ ሞራልና ተንኪፉና ነይሩ طبعا حراي حجي بتي هزبيخه بت هزبو وجنك انتي تفتيرو انتي شنكات انتي فرحي تفتيرو بتي هزبي ارترا بتي ارترا وجدتنيا مالتي حجي كسب ورحي عسرت على شوعات إنا خنزارب مالتي دحري خال تاريخ خال زانتا خال عزيو كبير شجرون سلاز ورد سلاز متى نسو بينكم قلت إنا في ساعة دقائق مالتي حجيكن أبتي إرتراوش دتنيا بحفشو أنت عنت سمعتات أمبيكم نسخم نبغهم ناي تليفون صعيد خون خل بأكل خون خل أنتي تبهالو غير أنتي بخون يروم تام تدنيا ده مجمرة بتزعبه تي حبرتسب ناتنا أبازيو رعدي تشميمو كلتا نقرات تزرقات أمي كناتات أزيو زحفورو بتاعمي مشالو كم حبرتسب كم أكل نايتي شعوب جونس استساتف حبرتسب زحفر بزح سبي نيرو تخلاي مالت تنايز سمعت هجي نايتي مبزحتي حبرتسبنا بسايلنت سروحو صريح زمالالس نتقونس زيد قفو بخلتي وجن ولا تقاوم هيدا لايف تحوينو مالتي كمزي سخون اينورون ولا نتسلفنا دقفو خلصي كمزي معرف ندوس خيد اينورون ايفن ابتي وش سيلفي استساتف حوات نقبلوز نبرنا فيدباكي مالتي سبسي اي تتصبيمكم خوي معروف ندو ዝተጋነነ ጎነፅ ከጋጥም ስለዚ ኣብቲ ሕብረተሰብ ራዕዲ ፈጢሩ ወጥሪ ሓደ ሰሙን ዝኸውን ሲ ኣብዚ ከባቢ ድሮም ተላ ኣብዚ ደቡብ ተላኢፍሲ ዳርጋ ደርሆ ትንቀሳቀስ ኣይነበረትን ክትብል ትኽእል ማለት እዩ ኤርትራዊት ኮይና እቲ ካልኣይ ሓደገኛ ስምዒት ኢለ ዝኣምነሉ ድሓር መሊሱ ካህትዮ እዩ ዝብል ነቲ ሕብረተሰብና ኣነ ብውልቀይ ከምኡ ኢለ ዝኣምን እንድሕር ኮይኑ ድማ ኢሉዥን ከምዚ ማለት ሲ ብዙሕ ሰብ ነቲ ዘጋጠመ ጎነፅ ከም መፍትሒ በቃ ብቑዕ መሳርሒ መፍትሒ ሽግራትካ ገይሩ ዝተረድኦ ሕብረተሰብ ኣሎ ስጋብ ሎሚ ማለት እዩ ኣካል ናይቲ ሕብረተሰብና ዋላ ብወገን ደገፍቲ ኮኑ ዋላ ብወገን ተቃምቲ እዚ ሓደገኛ እዩ ንዓይ ኣነ ክሪኦ ከለኹ ብወገናይ ምክንያቱ ከም ሕብረተሰብ ህይወት ከፊልና መዓት ሰንኪሎም معات كاب سرح وصا خوينهم معات عددا سوربيت خوينهم نيروم سلازي كم حبرتسب رجيلو سنجر مسقاطمه ككندي جمجام زقبر ولا سبيشالي بوغنتي دلاي فتحي زبهر اتي زترخبه عوت يزبلانه ما تتعغرغر تزينبر اتي ارستي ناي دغفتن ناي تقامتن اب ميدياتات اسرائيل كونه اب حزب اسرائيل كما ارستي ام تلعلن نتي قونت تتقيمنا اخول مرداتا انت زين هبلو ولا بغازيطنياتات ان تتصرفنا له نتي زلنا ملختي تتصميمنا كنحلف انت زين خلينا خا تمثلي نايتي حبرتسب ككندي وصعون وصعن كوينو اب ميديا اب قدمي حبرتسب اسرائيل زقرب بخاله مثلي بشبراويان كم حبرتسب متن عمستي تقاتلتي قال راي مخونه نيرو حجي نتي نزعوت زي عوتي هنا يكيلو خيلو بواقع ناي لكسبات سلاز تخفلو تزي كوينو ما اي متنن نيرو تي ما هي واتساب كتكفلو زمنتن ايكونن ግን ነዚ ዓወት እዚ ብብዝሒ ደለይቲ ፍትሒ ስፔሻሊ ኣብቲ
برجيد نحمودو ناي برجيد نحمودو أبالات جيجا سمعت فتيرو ما كون سجال حج جيجا سمعت هالو مخناتو زي كم يوم تودي إنا مريرنا بقى دحر حجي مرقت يخفلت على سب بحثيرو ستي جونتسي مفتاح زمصلهم كوينو تسمعوا سبات علو كلهم كوا تزيبلكم ازيهم بقصر واحد كتبلهم زي تخيل منسيات جن تجونت تي ب ابنا نحل كام فققا بخلتي وجن كم زعوتهم غيرهم قلصوا ስለዝኾኑ أزيو حدقنياي مالتي ስለዚህ ኣብቲ ስምዒት ናይቲ ሕብረተሰብና ነገር ምሰጋጠመ ገለ ብፍርሒ ብራዕዲ ካብ ገዝኡ ምውፃእ ስእን ደቂ ኣንስትዮ ደገ ክወፃእ ክእላ ይነበራን ዓበይቲ ሰብኡት ደገ ክወፁ ክእሉ ይነበሩን ተምሃሮ ንትምህርቲ ዳርጋ ኣብቲ መጀመርያ ሰሙን ትምህርቲ ደቅኻ ክትሰደሉ ኣብ ዘይተኣማምን ደረጃ በፂሕና ነርና ማለት እዩ صبو السهم كم محبر تطرنيتكم سلا زنحكم اتوم ጋዜጠኛታት ኮነ ካልኦት ተንተንቲ ካልኦት ተባባዕት ሰባ መሰረት ወን ብቀጥታዕኹም ክረኽቡኹም ክኢሎም እዮም ነቲ ብርጌድ ንሓሙድ ተባሂሉ ሃንደበ ዝተኣኻኸበ መንእሰይ ክረኽብዎ ይኩንን ዝኽእሉ ወይ ከዓ ዝኽኣሉ ኣነ እውን ካብ ዝተዓዘብክዎ ማለት እዩ ንዓኹም እዮም ክረኽቡኹም ክኢሎም ምክንያቱ ጡር ንፋስ ስለ ዘለኹምን ከም ማሕበር ከዓ ስለ ዝቆምኩምን ሕጂ ንስኹም ዝገበርኩም ኣበርክቶ ኣቦቱ እንዳሃለዎ ከሎ ስምኩም ግን ብደገ ሓደ ጎሊሑ ኣይወፀን ካልኣይ ከዓ ብኣውንታዊ መልክዑ ኣይተገለፀን ስለምንታይ ይመስለካ እንታይ መሲልካ ማለት ኣነ ሕጂ ካብ ተመክሮ ናተይ ብፍላይ ኣብዚ ሕብረተሰብናትና ማለት ካብ ቁኑዕ መስመር ዝኣልይዎ ባህርያት ኣለዉ ሕጂ ኩሉ ግዜ ማለት ትበዕ ኢልካ ክትንክፎም ዘይምድላይ ብኩሉ ዓቕሚ ዘለዎ ሰብ ኣፍልጦ ዘለዎ ሰብ ከምዚ መመሊሶም እቶም ጌጋታት ክደጋግሙ ክኽእሉ ገይሩ እቶም ጌጋታት እንታይ መሲልካ ሓደ ኣብ ምእኩልነትን ፅሩፍነትን ዘይኣምኑ ኣብ ህፁፅ ኩነታት ባይዘወይ ይጠቕሙካ እዮም ኣብቲ ህፁፅ ኩነታት ዋላ ንኣብነት ከምዚ ናይ ኮሮና ከምዚ ናይ ዕለት ክልተ ዝነበረሉ ከምዚ ናይ ኩናት ዝነበረሉ ከምዚ ናይ ምስጓግ ገለ ከጋጥም ከሎ እቶም ኣካላት እቶም ሰባት እሶም ይጠቕሙካ እዮም ኣብ ህፁፅ ኩነታት ነገር ግን እቲ ህፁፅ ኩነታት ወይ እቲ ህፁፅ ጉዳይ ኣብ ተዘማድ ርጉእነት ምስ መፀ ነቲ ምእኩልነት ሕጂ ንኣብነት ንሕና ከም ማሕበር ሕሳቦ ካብ 2021 ወርሒ 5 ጀሚርና ጥራይ ብወግዒ ማለት ከም ማሕበር ናትና ካይዳ ኣለና መሪሕነት ኣለና ናትና ኮድ ኤቲክስ ኣለና እንታይ ክንገብር ኣለና ገለስ ንፈልጥ ኢና ሕጂ ምፅእ ኢሉ ሓደ ኣብ ህፁፅ ጉዳይ ክትረኽቦ ዝኽኣልካ ኣክቲቪስት ኩሉ ኣካይደኻ ኩሉ መገድኻ ክቅይሮ ይክእልን እዩ ሕጂ ኣብዚ እንታይ ይመፅእ ኮንፍሊክት ይፈጥር ንስኻ ኦልሬዲ እቲ ጥሩፍ ማሕበር ስለዝኾነ ትካል ስለዝኾንካ ኩሉ ትኸዶ ብምምዝዛን ብክዕውትካ ዝኽእሉ ነገራት ኣብ ክዕውትካ ዝኽእሉ ነገራት ታርጌት ብምግባር ዘይኣውተካ ነገር ከም ዘለዎ ስፔሻሊ ዋላ ደኣ ሕብረተሰብ መሪፁ ኣብቲ ማሕበር ኮፍ ኣይብለና እምበር ብናይ ውልቅና ድሌትን ናይ ውልቅና ትካል ማሕበር ንኹን እምበር እቲ ዕላማ ናይቲ ማሕበር መቆሚና ንሕብረተሰብና ንሰላምን ርጋእትን ሕብረተሰብና ቁኑዕ ሓበሬታ ሕብረተሰብና ንክረክብ ዋላ ክሰምዖ ዘይደሊ ሓበሬታ ይኹን ግን እቲ ሓበሬታ ከም ዘለዎ ንክሰምዕ ንክርዳእ ናይ ምግባር ዕላማና ስለዝኾነ ኩሉ ግዜ ሓቂ ኣብቲ መጀመርያ ሰሙን ዳርጋ ብዙሓት ነቲ ዝገበርናዮ ስራሕ ኣደኒቖምና እዮም ርኢና ኢና ኣይፀናሐን ግን በቃ ከምዚ ስፔሻሊ ኩነታት ናይ እስራኤል ምስ ኣጋጠመ ከምዚ ህግደፍ እዮም ሰማያዊ ዘይገበሩ ፖለቲካዊ መርገፂኦም ኣይነፀሩን ንዓይ ሕጂ ንኣብነት ብውልቀይሲ ደው ኢሎም ሰባት መርገፂኻ ኣነፅር እብሉኒ ሕጂ ምሻሉ እቲ ስምዒት ክትርድአሎም ገለ ትደሊ ኢኻ ሓንሳብ ከይዱ ግን ከም ሕብረተሰብ እዚ ዓይነት ነገራት እዚ ስምዒታዊ ነገር እዚ ትካላውነት ዘይምእማን እንድሕር እንዳለመድናዮ ተኸድና ማሕበራዊ እምነት ንባዕሉ ኣነ ከም ውልቀ ሰብ ደፎሙ ከም ትካል ከም ውልቀ ሰብ ነቲ እምኒ ክድርበ ዝወዓለ እምኒ ወኪለ እንድሕር ኣብ ሜዳ ወፅእ እንድሕር ኣለኹ እንታይ ኢንተረስት ስለ ዘለኒ እዩ እንታይ ክረክብ ማለት
ولا لا بيت مرتين إسرائيليات مهار عروتا محزوتا ما سدروهم تلفزيون يريهم نعي كريين خلوه تي توصيلوا زلوا مثلنا إرتريان مس شبرا مس أمني مدرباي مس مكتتال نحرز بنتخونس أولا ده يترايسي قالوا تاوي طلوعي زسب معلتاوي هوتي نوعلو قالوا تاوي طلوعي زسب مخنياتو أنا أميديا وتسياسي نتزنبرة نتي توم بايزوي توم زيجاتات زريقوه نايتيوم استهرموا بوليس نايتيوم نعوم زوردهم مهسيتيهم زريقوه تكالات عنيو بوليس تهريمهم نزي ختوكل بتبعت أميديا ختوت تبيع خان دا وتأخذ خلقاس مرجعتي خا انتاي ولا كخلو حاجتي تمالين وجو كل تجزي خي حسب كم وكيل كايو ناتو مسلي يكون كخترد زوج أخاسبتي ማለት ዝኾነ ዘጋጠመ ነገር ኣሎ ኣብቲ ሕብረተሰብ ክዕረ ዘለዎ ነገር ኣሎ ብትብዓት ክህረም ክኽእል ኣሎ ማሕበራዊ እምነት ዓዳውነት እዚ በቃ ምሻሎ እትዮም ዝድውሉ እትዮም ኣንጻር ናይቲ ማሕበር ኣካል ናይቲ ማሕበር ከለኹ ዋላ ኣንጻር ናይቲ ማሕበር ንዓይ ደው ኢሎም ዝዛረብሉ ሰባት በቃ ካልእ ምክንያት ብዙሕ የብሎምን ገለ ብሃይማኖት ገለ ብዓዲ ገለ ብዘይከውን ጥርጣረ ተዘይኮይኑ ነቲ ናትና ማሕበር ንጹር ዝኾነ ምስ ግደፍ ከመሳሰለና ዝኽእል ባህርያት ሪኦምሉ ይኮኑን እንደገና ከም ዓብይ ነጥብኻ ሓደ ሕብረተሰብና ክፈልጦ ዘለዎ ፖለቲካዊ ከይድን ሲቪክ ማሕበር ናይ ሲቪላዊ ህይወት ናይ ማሕበራዊ ህይወት ኣክቲቪስትን ክትፈላለዩ ክትክእል ኣለካ ማለት ኣነ ኤክስትሪም ተቃውማይ ክኸውን ይኽእል እየ ኣብ ማሕበራዊ ህይወት ግን ኣብቲ ዝነጥፎ ንኣብነት ሕጂ ንዓይቲ ሓይትካ ንሲ ቴሌፎን ሰብ ደው ኢሉ ብዛዕባ ዝኾነ ክሓተኒ ከሎ ወይ ድማ ከሰርጉመሉ ወይ ድማ ናይ ጥዕና ፀጋም ዘጋጥሞ ሰብ ክድውለለይ ከሎሲ ደጋፋይ ዲኻ ተቃዋማይ ኢለ ሓቶ ይክእልን እያ መን እቲ ሰብ ኣይፈልጦን እየ እቲ ቴሌፎን ዝድውለለይ እቲ ናተይ ዕላማ ነቲ ናተይ ረብሓ ነቲ ሰብ እኹል ሓበሬታ ሂበዮ ኣለኹ ዶ ትጠቕሞ ድያ ንዓይ ክጠቅም ኢኻ ኢሉ ዝደወለለይ ሰብ ይደግፍ ይቃወም ሃይማኖቱ እንታይ እዩ መንነቱ እንታይ እዩ ብዘይገድስ እቲ ናተይ ስራሕ ኣብቲ ማሕበራዊ ህይወት ኣብቲ ማሕበር ዝነጥፎ ማሕበር እቲ ናትና ከምዚ ኣቐዲመ ዝገለፅኮ ስለ ዝኾነ እቲ ዕላማናትና ሰብ ይተሓወሶ ሽዑ በቃ ንህግደፍ ዋላ ትሕግዙ ኢኹም ቀዳይ ነገር እንታይ ሽሙ የብልናን ንዓና ማሲ ኢቭን ኦፊስ ከማን የብልናን ሰብ ንፅብ ንቕበሎ ሲ ባጀት ኣለና ባጀት ሰሊዑ ዝምውለና ገለ የለን ኦፊስ ኮፍ ኣቢልና ተቃዋሚ እዚ ናይ ምንታይ ሙኩራት ኮይኑ ስምዓካ ከምኡ መረዳእታ ክሕድር ዝኽኣለ ሰብ ንድሕሪት ክንምለስ ኢና እስኻ ብቐረባ ስለ ትፈልጦ እቲ ናይ እስራኤል ዝነበረ ምንቅስቓሳት ሰለስተ ወገናት ከልዕል እየ ሓደ ወገን ስደተኛ ኣሎ ብዓብዩ ካልኣይ ወገን ንስደተኛታት ክጣበቕ ዝኽእል ማሕበር ኣብ ምምስራት ከዓ ንጥፈታት ካይኑ 2014 ሳይ ወገን ከዓ ደላይ ፍትሒ ኮይኑ ኣብ ኤርትራ ፍትሒ ክመፅእ ኣለዎ ኢሉ ኣብ እስራኤል كذلك أب إسرائيل ناس دتنيات مثل أيد لينانيو عند حد إيرتراويان ناس دتنيات مثل رغيبهم نزق على سي أي سمبروون يوم إيلهم زوجو أكلات كأنيرهم نتي ناس دتنيات محبر كأني كونيلهم مسمول دوكيمنتي زارب زلهم كم زي هلو جيرهم ما يوم تشعر ساعات كسب حجي مالتي ناس دتنيات مثل يتحلون تي بدلاي فتحي كوينوز نت أفهمه نايرتراش جرك فتح يزبلها أي فتحين شجرو تمحبر كأت أفيو تسدتنيا إرترا وخاني إرترا وسدتنيا خا مسلو أيتحلولوي إذا بقى رواسل تكهتلو أنا وصل تكهتلو نسخهم كم محبر كم قدمي من تأفكم كا أبستفعل عليه بطاطات قطعميتات تحجز من باركم كا أنا فلتين حجي برجدنا حمودي يخون كالي يخون سمرت نيريو قدمي نيريو بحجون كالخ خمس خل أبتر تو نجار يكونن سلمنتاي مسلكها ناي إرتراوان سدتنيا قداي بقدامنت كرئة كم زلوا زي إمان وي كومو مرداتا زي حدرك صعب حجي كلاشان 10 ناي إرترا قداي نحن فتحينا يلهم تنقصقصوا من إسيات شجرهم ما يفتحوا شجرهم ما يفتحون توسخ خالي شجرهم فتيرهم ننبسوا من نتحبر تسبن حجة عن إرتراوان سدتنيات قداي بقدامنت يرئة أو نتوكر إلكم كسرحوا خلوهم نسخهم سلامتاي زغلوا سلام مسكم سلامتاي زغلوا بدهم مسكم أبرسوا نتوم برجدنا حمودون كابل شوعات على وح عسرته ندحريت كتحجزوهم بأكلهم نصوب اندوا عليكم كلهم نايمتاي قدرات نايمتاي بكرات نايمتاي بروباغندا أيو قبل علتهم بس دنيا تقدسكم تسرحوا زلهم كنز على مزمت
الحزب خنتا خبر زلوه مستي زمص حدش سمعيتات حدش نهري ديو كخيد زلوه ولاس نناش دتنيات قدايو اتوكرو هي زسرح اكل حبرتسب حجز كبر قتل يزغبو ابز قداي انتي تبلن نسخه كم زمسلني تمسرتاي شجر ناي ክትገልጾ ዝፀናሕካ ሓደ በቃ ተባዕ መሪሕ ምፍጣር ማሲ ፖለቲካዊ መሪሕ እንድሕር ኮይኑ ንኣብነት ርግፀኛ እየ ኣብቲ ናይ ብርጌድና ሓመዱ መሪሕነት ዘለዎ ሕጂ ምስ መብዛሕትኡ እቲ ስምዒታት ምክንያቱ ፈልጥዮም ንሕና ማዕረ ክንደይ ንሰርሕ ማዕረ ክንደይ ሓበሬታ ንቦም ማዕረ ክንደይ ንሕግዞም ኣብ ሕጊ ይኹን ኣብ ሓበሬታ ይኹን በቃ ማስ እቲ ንሕና ንኽእሎ ሲ ማዕረ ክንደይ እቲ ማሕበር ናትና ክትሓገዝ ዝደሊ ዝኾነ ረብሓ ከም ዘይብልና ካብኦም ወይ ድማ ብስሞም ንቕበሎ ንረብሖ ረብሓ ከም ዘይብልና ከዓ ፈልጥዮም ሕጂ እንታይ ግን ማስ እቲ ምስቲ ህዝቢ ኮንፍሊክት ከም ዘለካ ገይሮም ኣቕርብዎ ነቲ ማሕበር ስጋ ኣብዚ ዕለት 2 ወርሒ 9 እንተወሓደ ኣብ ዓመት ኣማኢት ሰባት እዩ ዘገልግል ማለት እዩ እንተወሓደ እዩ ዝብል ዘሎ እዚ ብዋትሳፕ ብመሰንጀር ብኣካል ብምኻድ ደብዳቤታት ብምፅሓፍ ዝተፈላለየ ፀገማት ኣለዎ ሕብረተሰብና ናይ ስራሕ ሽግር ናይ ቁጠባ ሽግር ናይ ጥዕና ሽግር ናይ ሕጊ ሽግር ብዙሕ እዩ ዘጋጥሞ ሕጂ ولا حاجة سب نعنا بعيني جيت كرينا رينايو عين فلتن كمية مالتي أتي كيدي كاب زخت قلت صوت صنحة عمتات أنا أبجلك بفخوت كاب كنتشان 15 جميرس بنطف الجواب ساتو فوني ري كوميونيتي ناي حبرت سب كنا قوم جمير نابزي تتفتين وخندي جزي حجي اتسقم حدا تبع مرحي كفتر زي مخاليو مالس النجارات نحد حبرت سب نحر كتفوت حزي تقول نجار كوين كا كفتح زي نحر زي كوينو كاب أب إلوجين كاب تمبرو نتي حبرت سب مود صباح نجو كقوم كخيدة كاس كم زي كلا فلت كخلها خاب تخيل بقنعنا من جار أبزن كسر حكا أميل كاستاي مقبر قلت سنت عندنا قاعد ما ولا نبعلنا يوم أبتي سيفيك أبتي محبراي هو أبتي محبراي نتفتت ننتفون تبعت لي نايم مالت كم زي مسقاطمه اتصب وين تاقدشن قاليلو خاطر زنبرو نتفتات زحتل كلا زي صماميو بقى انتي قدشني دحر كم زي خوينس إلو هيبو كاب زنبرو نتفتاتو دو زبل ወይ ድማ ነቲ ነገር እንዳፈለጦ ከሎ ኣብቲ ትሕቲቲ ክዕምፅ ዝደሊ ከይዱ ኸይዱ ዓመፅ እዩ ማለት ንሓደ ሕብረተሰብ እንታይ ኮይኑ ግዲ ህግደፍ ከም ዓማፂ ንሕና ነቕርቦ ዓማፂ እንድሕር ፖለቲካዊ ስርዓት እንድሕር ኮይኑ ሲቪካዊ ማሕበራዊ ህይወት ኣይፍቅደልካን እዩ በቃ ከም ሕብረተሰብ ከም ኖርማል ተራ ህዝቢ ሲቪካዊ ማሕበራት ክተቆም ኣይትኽእልን ሲቪካዊ ትካላት ክተቆም ኣይትኽእልን ሜድያታት ክተቆም ኣይትኽእልን ማለት እዩ كلوس أبتحتيو كم زي ناي كومينيست أتحساسبا ولا بتدم بفتحي أي بلد لك خارج حجي ولا زبرجنا حمودسي أنا لو ده ما منتهي كم زي نبرة مال على كلت واحد شعات ماتيس أبتحتينا تزي تترني فيكم نعنا تزي أمينكم قال خبل مجمارو أنا خما يزري مسيلك نفس قتلت كفت مكاز فنجيزي نتحبر تسب زي كيدي ناي برجنا حمودو أبكالوت هجرات هيفلتني أب إسرائيل نتي برجدنا حمودو نبعلو خطفو زخيل كيدي كطفو خلو نبرجدنا حمودو نبعلو خا بحمق أطفافاي خطفو ما كان يازم تايم سيلكا هذا نويح خدات صنحو الدبات ولا ببوليتيكا ترينا نويح خدات صنحو الدبات هلوا كمي مالتيو برجدنا حمودو تزي أمينكم سمعوا تزي غيركم إذن سبجاس بولو خا من خيليو عندنا جم ماسي كم حبرتسب سي يجيبوا أوديو نتي بتحي عوت ولا نقول لهم يجيبوا أوديو تستخف الواقع هو واتساب تخف لما حسيتي يجيبوا أوديو وما ورحي خيط أنا حكاته ميليس كحجي أب كم زعينت أكايدا سبنا خاطر كاميرا جت خافلت قال مبالكه ونتيوم نتواجع زخفوا لسباتي نتواجعهم حصار بخي كونني كم حبرتسب ولا حد يرجع إلو تمن سيفلت زلو أب ناي ولك سبات إيشو خبرتاو أنا كم كبرهم الحرزي سام عم تقولنا أول كي يكونوا كاتو زلهم حجون نعكسهم عني أنا كمرهم حبرهم جلس لزلو خزي كونه كم ترنا فيه كم من إسعاد
رجع لهم جم جيرهم أبينا تجاجينا أنت عينت كيد خيرنا أنت أين عندنا زلنا ولا حجكم تقابل كان حر نتمنى سيسي أبسرائيل سنتي أخذ زلخا بدكم أبو إيرترا تردينا له بإيرترا تمن جسنا غياري أبسرائيل سنتي يزدل زلو يزدل زلو أمباسي هاجر إيرترا نمعت تزي أمباسي ناي هجدت نمعت سعودي دقفتي أبز عدي نخي هلو نمقبار دي نزيهم تتكمل لهم ميلاتات جن ألو حقلو بإسرائيل هتحجي مساقا خون ديو بقونس كتودهو تخيل لي خا كندي خا تعوت اللي تخيل انت عند واقعي خا تصبي انت عند واقعي خا تخفل ولا تواقعون ابقمت كتوتو لك كمزي نفسي اتفياسي بدحري فتحي كتمص تخيل لي هالكا تاشمو مقبر ترجم زلو خوينو يسمعني حجي تقاند جيجا ግን تبعت مراحتي زي مفترن عندنا محبراوي امنتي حبرتسبنا بقلصي بزي حبب نحن حدو اي تامامننيو نحن حدو اي تامامنني تردك ابتي بوليتيكاوي كونتات المدينه توم يرتراوي عند اللي تفتحن توم دقفتون ون ابتي نا ميغريشن تفتات خمس قباينا ينطفدو مسل عقبو من محلا وزقبرو سعرن زكايدو فتنان كمي بدات سسنيت لك هون نغرني يا اغاطام خوينو مالت ብዙሕ እኳ ክጥቀሙለይ ይኽእሉ ነይሮም ኣይተጠቀሙለይን ግን እቲ ማለት እናተይ ስራሕ ኣብ ሆትላይን ናይቲ ነቲ እስር ቤት ዝከታተል ዲፓርትመንት ሓላፊ እዚ ማለት እንታይ እቲ እስር ቤት ዝነበረ ኩነታት ብጥቡቅ ብደቂቀ ዝፈልጦ እስር ቤት ብለና ከለካ መደክ ክነነፅራ ካብ ዕለት 9 ወይ 2 ንድሕሪት ዘጓነፈ እስር ቤት ኢኻ ትብለኒ ዘለኻ ኣብኡ ዝገበርኩ ብፍላይ ክትነግረኒ ዘለይ هو تي سروبيت كابلت تلت ورح شعت تخناتات مسجات استأصور سبات فجوالاتي مالت تجرهنا نايتي من إسي تصبحن جو كي بدلو مات فنجخ بالكل وقت عنده ويسي سانا فلوتو ما تندفلت نفسه ك نفسه فنجخ تصاول الله زدل سمع شو بيلن عندي أتمنى إسي كن سانا فلوتو بسمعته يا كايدا تصبحن جو نفسه خاص خيريز بالجمت ألني ودرجة تخناتات ناو قوتي زبلن زلو مخنيات نتاي مسيل كان ابنت علت 3 علت 4 سوسان قالن زخونو ايرتران مستأسرو ابتي جيبون ابتي ايميغريشن ناي رامله مالتي اتوم 14 دقفتيهم يروم كابتوم 14 توم 10 خلت حتى عقبه زحاتوتيهم ردي خاني تي حتى عقبه زحات مالت كا بتي ناي ودب حبرات وعيل سدتنياتات نعو مسرت بمقبر اسرائيل تحت عقباناتهم كساب زي تنزقه كترزوم ويتخيلنا ترزوم ويتخيلنا بابتهم زتروفو 50 قلن 40 قلن كوابي دليت فتحها اتيوم زبوزحو حتى عقباي حاتتون اجي كنت ايماجن كنت حاسبو قلقه دحر نحنا توما بدقز نبرنا نزيوم دقفتي نمس منقصهم شجر زي بلومسي سقوقهم كتبل قلقه جيجايو مالتي هيكون ግን እቶም ናትካ ኸ ነቲ ምስጓግ ካብቲ ምስጓግ ከድሕኖም ዝኽእል ከማልኦ ዘለዎም ነገራት ኣማሊኦም ድዮም እጃነ ከም ሰብቲ ከም ውልቀ ሰብ ሓላፍነት ወሲደ ዳርጋ ንኩሎም ምንቅስቃሳት ናቶም ወከልቲ ኣነ ዝፈልጦም بمولو سب حتى عقبة حتى كمل كم زلوا بإنترنت من لاي ترى دخاني عقبة حتى تخيل له أي كالونيو دحر سببوا تبي النهار الله خاين كاسي أوكي خن سببوا جينا خبي الإيميجريشن قدامت بمانجمر بتهم حتى عقبة زي حتى تي حتى عقبة حتى تنتزل لها أب مساحة أب نبيش أنا يوعليو لون إيميجريشن طبعا ما يخاي كون كان يلوم كتصاريوه أوكي حتى عقبة حتى تن 10 4 عامات 10 3 عامات 10 عامات بس ما نقصو تجمع يقولون مالتي كبليو مالتي حجز أتي ولا تي تخت جبرو زي اللي كان جاب ابن بعلوتي بقى إسرائيلان حتى عقبانا ماسكم حتى عقباي رئينانيهم ناتنا بايتا أيقد سوموني من تايم وقت زي هونا قلب لك هاي تسب مبزحتي وسانا فلوت أخونا خير نجيب قل أبزمن تكنولوجي أبزمن حبري تاينا زلنا عندنا مبزحتي أن أورجانيزيشن بفلاي زي زان السرح اللوت لاين درجة قدمي كاب زنبور حوات جميركا بتقرينيا بقى بوزح جزء فيديوهات تسريحو وسقاس تغيرولو حتى عقبة حتى تسب أقداس النوتو بقى تقوف بيثولي
بزيكو اب محبرات اب كم بعلي ارديسن كالوتن اتنا يحطوا عقوبه مملاون بنص سرحوا محبرات نيرهم ولا يتراون ولا اسرائيل ولا فولنتير يسرحوا يا اجل نزل ناينو مسنايس ناينو او سوري مسنايس دناوين اتحيز خاسرك حتى كاي الشام زبزحوا عقوبه كم زرخبوا منغست خمس فلطم افلاتيو تماثال شجر اندهالو خلو نالباتو نيرتراون خفيخهم بفلاي قدمتي اب سودان زلو شجر مغنافو نسوم ناي حتى عقوبه سلاز تقبلنا سلاز رخبه انت عن الدخمت سلازلو يا بيرتراوያን نسوم حتى عقوبهم بقبو زي مزغبو من بقبو خا ملسي كرخبو زي ما قالوا من انت عن الدخمتي سوداناوያን كابز ጉዳይ እዚ እንታይ ብልጫ ስለዝረአዩ እዮም ንሶም ሕቶ عقوبهم بقبو ተመሊሱ ዝበዝሑ ክረኽቡ ኢሎም ወረቐት اوكي حجي كل نغيري مجمرا نغير እቶም ሱዳናውያን ተዋሂቦም ዘለዉ ወረቐት ናይ ስደተኛ ወረቐት ኣይኮነን ማለት ሕቶ عقوبهم ተቀባልነት ተዋሂቦ ማለት ኣይኮነን ግዝያዊ ወረቐት እዩ እንታይ ዝበሃል ማዕማድ ሁማኒታሪ ዝበሃል እዚ እንታይ እዩ እቲ ሕጂ ናትና ሕብረተሰብ ዘይፈልጦ ነገር እንድሕር ኣሎ ኮይኑ ቀዳማይ ነገር ምስቲ ከበቃ ካብቲ ፀገም ፈሊኻ ክትሪኦ ዘይትኽእል ነገር እንድሕር ኣሎ ኮይኑ እንታይ እዩ ብዙሓት ሰባት አክቲቪስት ክኾኑ ይኽእሉ ብሓፂሩ ፀለውቲ ኣብቲ ሕብረተሰብ እንታይ ዝብል ርድኢት ኣለዎም بافلوتو دي زي افلوتو اي رجعنا يكونكم جن انصار تطابقتي سبعه مسلات زخنا محبرات يغسغسو تردي خاني زين بسنكزين اجي مبزحتي يسد كمزي نابنت هوت لاين سي تلتشحن شو مونتن استمسرتها قال يزمسلو يسعن شعتني تمسريتو هوت لاين افران قدمين ناب سدت محلاوم كم محبر قويمو مالك دارغا مبزحتي المحبرات مسمن صاي افران زقوما يكونان جيت تتصقم تن محبرات زغبرو سراح بغبو ناي فلطونيم مالت لومي اب زمانه حبريتا اب زمانه تكنولوجي سي نورمال ويب سايت ناي هوت لاين اتيخا مع مسريتون تانتاي نطفتالو منتاي خزغبر تفلط خليخا اجنابتا ناي سوداناوያን كستاك ملسكا ግን حدتي ديس انفورميشن አሎ ديس انفورميشن كمان አይኮንም ديس انفورميشن ይኻክቱ ትኽእል ሱዳናውያን በቃ ተጠርኒፎም ንፉዓት ኮይኖም ጠባቃ ገይሮም ስለዝኸሰሱ ወረቀቶም ተቀባልነት ረኺቡ ሕቶ عقوبهم ተቀባልነት ረኺቡ ገለብሉኻ ከምኡ ይኮነን መጀመርያ ነገር ኣብዚ ካብ እዚኦም 2022 ገለ 2000 ገለን ከባቢ ዝተዋሃቡ ካብ ዳርፉር ዝመፁ ሱዳናውያን ንኣብነት ከምዚ ዝኸውን ሓደ ሰለስተ ሰብ ከሲሶም እጅቶም ቶም ሰለስተ ሰብ ክኸሱ ከለዉ ሕቶ عقوباና ሲ መልሲ ዶንጊና ሕቶ عقوباና መልሲ ዶንጊና ኢሚግሬሽን ሞ ስለዚህ ሕቶ عقوبانا መልሲ ይሃበና ኢሎም ሰለስተ ሰባት ከሲሶም እቶም ሰለስተ ሰባት እቲ ሓደ ዝዶንጎ ይኻቦም ማለት እዩ ሕቶ عقوبا ዝሓተተ ዕለት 11 ወርሒ 6 2017 እዩ ቶም ካልእ ቅድሚኡ ሕቶ عقوبا ዝሓተቱ እዮም ሕጂ ቤት ፍርዲ ንኢሚግሬሽን ርትዓዊ ይኮነን ክንዚ ዓመት ክፅበዩ ሕቶ عقوبا ኣምሲ ርትዓዊ ይኮነን መልሲ እንድሕር ዘይትህብዎም እንድሕር ኮይንኩም ስጋብ መወዳእታ ታሕሳስ 2022 ስጋብ ሕቶ عقوبهم ናይ ውልቆም ማለት እዩ ናይ ግልኻ ሕቶ عقوبا መልሲ ስጋብ ዝወሃብ ብሓባር ንብምሎም ስጋብ ተኸሲሱ ዘሎ ሰብ ማለት እዩ ነዚኦም ስጋብ ዕለት 11 ወርሒ 6 2017 ሕቶ عقوبا ሓቲቶም ዘለዉ ነዚኦም ኣብ ሰብኣውነት ዝተመርኮሰ ማለት እዩ ማዕማድ ሁማኒታሪ ኣልፍ ሓመሽ ሃብዎም ተባሂሉ ወሲኑ ማለት እዩ ኢሚግሬሽን ከዓ ነቲ ናይ ዳርፉራውያን ሕጂ ኣብቲ ኤትኒክ ኮንፍሊክት ናይ ምፅራይ ናይ ዓሌት ገለ ሓያል ምክንያት ስለ ዘለዎም ንኢሚግሬሽን ኣይዋፅኡን እዩ በብሓደ እንድሕር መልሲ ክቦም ተጀሚሩ ናይ ረፊጂ ስታቱስ ይኽቦም ናይ ረፊጂ ስታቱስ ከዓ ዘይቅየር ማዕማድ ዘይቅየር ስታቱስ እዩ ተረዲኻኒ እጂ ኣብ ክንድኡ እቲ ማዕማድ ሁማኒታሪ ኣልፍ ሓመሽ ክህቦም ወሲኑ ማለት እዩ ብኣንፃሩ ኣብ ዳርጋ ኣብ እስራኤል እቲኦም ዝበዝሑ እዚ ረፊጂ ስታቱስ ዝተዋሃቡ ኤርትራውያን ካብ 30 ስጋብ 40 ኣለዉ ናይዚኦም ስታቱስ ሕጂ ንኣብነት ኣብ ውልቂ ኣብ ናቶም ከይዝ ዝተመርኮሰ ብናይ ውልቆም ምክንያት ዝተዋሃቡ ወይ እዚ ቀየር ኣይክእልን እዩ ኢላ እቲ ኣብ ሃገርና ዘሎ ኩነታት ኮምፕሊትሊ ቀየር ክኽእል ኣለዎ
نتي حتعقبهم نتي كيزوم مخنيات زخون الحر تغيروا ترايو بنزخل إذا نايس لنا ينجن نعملت منيسري مي ناي مش وشتاولات زمزل عملت الحر تغيروا ما ويدمات ناي عليت مسنات عليت عب دارفور الحر زخونه لوط الحر امتيو نتي حتعقبا ناي نفس وقفهم ريجكت يلو اتي بعين سبعونة استوهبو ستاتوس كحدقو مخيلي حجون نتيوم دحر كلتشحن دحر توصاني ناي كلتشحن سران كلتن كا زخصص سودانويان نيروم نتيوم زخصص سودانويان دارفورويان كا استقاب تزلونجا ورح عسرت حدا كلتشحن سران كلتن حتى عقباز حاتوتين نسوم كا اسل زخصصو ماني خسيسو حجي دحر الكان تي غودلت نايتيوم اكتيفيست امونغو حبرتسبنا ابتن اورغانيزيشن زلو طعامتا رديت جيجا خونز قبل زلو قلت ناتهم نخرديه نابنت نزي حجي كاب ورح عسرت حدا خلتش اسران كلتن نيو جميروم حتى عقباز حتو تو دارفرويان شحن قال نخونو حجي زحلف سومن زحلف خلت سومن دي قال بيت فردو ثاني يقولوا الف خمس كوابو مالتي سقاب كم تيوم نايك بيوم حجي زوم شحن قال ماني خسيس له من دحريلكا هاي سبال اورغانيزيشن አለው ተረዲኻን ተጠባቂ ሰብአዊ መሰላቲ እጂ ትሰብና ግንታይ بالمسيلካ እዚኦም ምስተቀበሉ በቃ ሽዑ ይዝክሮ ዋዙም እዞም ሱዳናውያን እኮ በቃ ክነፍዑ ማዓትዮም ናይ ባዕሎም ኮሚኒቲ ፈጢሮም ጠበቃ ገይሮም ከምኡ ይኮነን እቲ ናቶም መንፋዕቲ ቀዳማይ ነገር እቲ ካብኦም ዝድለ ነገር ይገብርዎ እዮም ተቕባ ዘይሓተተ ሱዳናዊ ክትረክብሲ በቃ ታይሞ ሓደ ካመይ ትገለ እዮም ዝኮኑ ኣዝዮም ውሑዳት እዮም ኮይኑ ግን በቃ ናብ መጨረሻ ገጽና ንኸይድ ኣለና ጥራሕ ዝፈልጦ ኣሽሓት ኤርትራውያን ሕቶ ዕቑባ ኣቕሪቦም እዮም ኣማኢል ከምኡን ዘለኹም ካልኦት ኤርትራውያን ዘለዎ ዝተፈላለዩ ማሕበራትን ዘለዎ ናይ ሕቶ ዕቑባ ንምምላእ ንጥፈታት ይገብሩ ከም ዝነበሩ ብቐረባ ፈልጥ እየ ብዘለኒ ሓበሬታ እውን ኣሽሓት ኤርትራውያን ሕቶ ዕቑባ ኣቕሪቦም እዮም ካብዞም ኩሎም ኣሽሓት ትብለኒ ኣለኻ 34 ዝኾኑ እዮም ሕቶ ዕቑባኦም ቅቡል ኮይኑ ወረቐት ዝረኸቡ ትብለኒ ኣለኻ ሕጂ እሞ ካብ ሕቶ ዕቑባ ሓቲቶ ምቕራብ ንላዕሊ ዳእሙ እንተክገብሩ ነይርዎም ክኸሱ ነይርዎም ብኸመይ ኣገባብ ክትብርሃለይ ብሕጂ እውን ንምኽሳስ ዕድል ስለ ዘሎ ግዜ እውን ስለ ዘሎ ማለት እየ ግን እቶም ኣሽሓት ስለምንታይ ክሳብ ሕጂ ሕቶ ዕቑቦኦም ዘይተመለሰሎም ተኣሞኒ ኦኬ በታ ናይ መወዳእታ ክጅምረልካ መጀመርያ ነገር እቲ ሕቶ ዕቑባ ናይ ዘይምምላስ እቲ ፖሊሲ ናይ ኢሚግሬሽን ናይ እስራኤል ፖሊሲ ናቶም እንታይ እዩ በቃ ማሪርካ ገለ ተዳኺምካ ተስፋ ቆሪፅካ መታን ክትከይድ ስለ ዝደልዩ ኢኻ ሞስት ሕጂ ሪጀክት ይምልሱ እንዲኦም ንዝበዝሕ ንብዙሓት ሰባት እቲ ኬዝ የብሉን ናይ ውልቂ ኬዝ ዳርጋ የብሉን ኢሎም ዝግምትዎ ቀልጢፎም ሪጀክት ይብልዎ እዮም ተረዲኻኒ እቲ ኬዝ ኣለዎ ሕቶ ዕቑባ ሲ ተቐባልነት ክረክብ ተኽእሎ ኣለዎ ዝብልዎ እቲ ፋይል ናቱ ፍሪዝ እዮም ዝገብርዎ የቐምጥዎ እዮም ብፀጋቐምጥዎ ሕጂ ሰብ እንታይ ክገብር ዘለዎ እንድሕር ኢልካኒ ኣለዉ ሓደ 2-3 ዝኸሰሱ ኤርትራውያን ኣብነት ኣለዉ ሕጂ ወርሒ 12 ቆፀራ ነይሩ ንዚ ኩናት እንተዘይተጋግየ ናይ ወርሒ 2 ወርሒ 3 ናይ ዝተመሓላለፈ ናይ ሓደ ኤርትራዊ ሓውና ክስ ኣሎ እቲ ክስ ንሱ ሕጂ ንኣብነት ንሱ እዚ ሓውና 2018 እንድሕር ኮይኑ ሕቶ ዕቑባ ሓቲቱ እሞ ድማ መልሲ ደንጊዮምን ኢሉ እንድሕር ከሲሱ ኣሎ ኮይኑ እቲኦም ካብ መጀመርያ ስጋብ 2018 ስጋብቲ ሓውና ሕቶ ዕቑባ ዝሓተተሉ ኣብቲ ግዜ እሱ ሕቶ ዕቑባ ዝሓተቱ ንሱ እንድሕር ወረቐት ክወሃብ እንድሕር ተገይሩ ኩሎም ክወሃብ እዮም መልሲ ስጋብ ዝወሃቦም ከምዞም ናይ ሱዳናውያን ማለት እዩ ሕጂ እቲ መስርሕ ግዜ ወስድ እዩ ተኣኪብካ ዝበሃል ጠበቃ ጌርካ ብእኩብ ዝበሃል ሕቶ ዕቑባ የለን ብእኩብ ዝበሃል ሕቶ ዕቑባ የለን ዋላ ግደፎሞ ብእስራኤል እዚኦም ኣብ ኤውሮጳ ዘለኹም እውን ብውልቅኻ ኢኻ መጀመርያ ኬዝካ ተቐርብ ስኢሎም ኤርትራውያን እዮም እሞ በቃ ብምሉኦም ንሃቦም ኣይብሉን እዮም ሪጀክት ዝበሃሉ ሰባት እውን ኣለዉ ሕጂ እቲ ጌጋ እዚ ዲስኢንፎርሜሽን ክትብሎ ትኽእል እቲ ሚስ ኢንፎርሜሽን ክትብሎ ትኽእል ኢኻ ማለት ዋላ እቶም ኣክቲቪስት ንባዕሎም ሲ ኮነ ኢሎም ከጋግዩ ገለ ዘይኮነስ ሓበሬታ ስለ ዝጎደሎም እየ ዝብል ኣነ እዚ ብጥርኑፍ ዝበሃል ሬፊጂ ስታቱስ ክትወስድ ኣይትኽእልን ኢኻ ብጥርኑፍ ክገብሮ ዝኽእል ነገር እንድሕር ኣሎ ኮይኑ ግን ከምዚ ናይዞም ሱዳናውያን እቲ መልሲ ዘይመሃብሲ ተጠቕሊሉ ናብ ሓደ ምክንያት ይቐርብ ኣሎ ማለት እዩ ሽዑ ኣነ ንኣብነት 2014 ወርሒ 3 ምሽ ሕቶ ዕቑባ ሓቲተ ኣነ እንተኸሲሰ ደንጊኹምኒ ኢለ እንድሕር ከሲሰ ንኣብነት ቤት ፍርዲ ክውስን ከሎ ስጋብ ወርሒ 3 2014 ብናተይ እንድሕር ወሲኑ ማለት እዩ 2014 ስጋብ ወርሒ 3 2014 ሕቶ ዕቑባ ዝሓተቱ ኤርትራውያን ብምልኦም
መልሲ ስጋብ ትህብዎም ኣሊፍካ መሽሃብዎም ክብል እዩ ማለት እዩ ቤት ፍርዲ እቲ ረፊጂ ስታትስ ናይ ምሃብ ውሳኔ ግን ናይ ኢሚግሬሽን እዩ ኢሚግሬሽን ከዓ ኩሉ ግዜ እቲ ናቶም ፖሊሲ ነቲ ሰብ ምድኻም ባዕሉ ክወፅእ ምግባር ስለ ዝኾነ ኣብኡ ክቅየር ዘሎ ተኽእሎ ኣዝዩ ፀቢብ እዩ ማለት ብውልቂ ይኹን ብጥርኑፍ ክትገብሮ ትኽእል ብዙሕ ታሽሚ እዩ ዘሎ ብዙሕ ጥርጣሬታት ናይ ዴሞግራፊ ናይ ገለ እዩ ዘሎ ኢላ እንታይ ክኸውን ይኽእል እዩ ድሓን ዝኾነ መንግስቲ ማለት ዲያሎግ ክገብር ዝኽእል ምሳኻ ዝኽእል መንግስቲ እንድሕር ኣብ ስልጣን ደይቡ ከም ሰብ ከም ሕብረተሰብ ተጠርኒፍካ ተፀኒሕካ ባይዘወይ ንሕና ከም ማሕበር ንኣብነት ብዙሕ ነገር ፈቲና ኢና ኣይ ዝኩናት ገለመለ መፅኡ መንጎ ክሳይ ገይሮ እምበር ክንራኸብ ጀሚርና ነርና ኢና ምስ ኮሚቴ ናይ ስደተኛታት ናይ ፎሬን ወርከርስ ኣብዚኦም ኣብ መንግስቲ ዋላ ኣትሊስት ኣብዚ እንተዘየፍቀዱሉ ነቲ ሕብረተሰብ ክነብርሲ ብስሉጥ ኣገባብ ናብ ካልኦት ዓበይቲ ሃገራት ከምዚ ናይ ዩኤንኤችሲአር ስምምዕ ዝነበረ ከምኡ ዓይነት ዋላ ክግበር ዝኽእል እንድሕር ኮይኑ እዚ ግን ንሕና ይኩነን ብንእሽተይ ዓቕምና ዓበይቲ ትካላት ባጀት ዘለዎም ናይ ጠበቃታት ዓቕሚ ዘለዎም ገለውን ብቐሊሉ ክፈትሖ ዝኽእሉ ነገር ኣይኮነን ማለት እዩ ተረዲእካ ናብ መጨረሻ ገጽና ክንከይድ ኢና ሒዘካ ኣለኹ ድሕሪ 7 ወርሒ 10 ዝሰዓበ ሂወት ናይ ኤርትራውያን እንታይ ምስል ኣሎ ብሓፈሽኡ እቲ ኣብ መንጎ እቶም ክልተ ወገናት ዝነበረኸ ዝሒሉ ዶ ሃዲኡ ዶ ዋላስ ይውስኽ ኣሎ ብሓፈሽኡ ግን ኣብቲ ስደተኛ ዝተፈጥረ ፅልዋ ዝተፈጥረ ኩነታት ከመይ ኣሎ ድሕሪ 7 ወርሒ 7 2023 እቲ ኩናት ዳርጋ ካብ ማእከል ገፁ እንዳረሓቐ ምስ ከደ እቲ ሕብረተሰብና ብዓይኒ ቁጠባ ብዓይኒ ስራሕ ክትሪኦ ከለካ ብፍላይ ምስቲ እታ ሃገር ዘላቶ ክራይስ ኣዛሚድካ ኣብ ድሓን ዝኾነ ኩነታት እዩ ዘሎ ምክንያቱ እቲ ናይ ሽቕለት ኣልቦነት እዩ ቀንዲ ሓደገኛ ታሽሙ ክኾነ ዝኽእል ንሕብረተሰብና ምክንያቱ ከምዚ ናይ ኮሮና ዝነበረ እንድሕር ምዕፃው ናይ ስራሕ ገለ እንድሕር ተጀሚሩ ንኣብነት ወይ ድማ ከምቲ መጀመርያ ናይ 2 ሰሙን ገለ ዝነበረ ናይ ኩናት እንድሕር ስራሓት ዓፅዮም ስራሕ ጠጠው ተኢሉ ብዘይ ስራሕ ኣብ እስራኤል ትነብር ብጣዕሚ ከቢድ ስለዝኾነ ክሃስዮ ይኽእል እዩ ሕጂ ግን ብተዛማዲ ክትሪኦ ከለካ እቲ ሕብረተሰብና ኣብ ድሓን ኩነታት ኣሎ ተስፋ ገብር እዚኦም እዚ ናይ ሊባኖስ ኩነታት ኣብ ዝኸፍዕ ደረጃ እንድሕር ዘይበፅሑ ከም ዘለዎ ቀፂሉ እንድሕር ጠጠው እንተኢሉ ሕብረተሰብና በዚ ኩነት ክህሰ እዩ ዝብል ግምት የብለይን ግን ክፈልጦ ዘለዎ እቲ ሕብረተሰብና ማለት እቲ ናይ ከባቢኻ ኩነታት ከተንብቦ ክትክእል ኣለካ ንኣብነት ምስ ናይ ሂዝባላ ናይ ሊባኖስ ኩነታት እንድሕር ኩናት ተወሊዑ ከምዚ ናይ ሓማስ ማለት ኣይኮነን ኣሽሓት ኣማኢት ሮኬታት ኣብ ውሽጢ ሓደ መዓልቲ ክውርወር እዩ እስራኤል ብምልእ እታ ከዓ ክትፅሎ እያ ዋላ እስራኤላውያን ባዕሎም ተንተንቲ ናይ ኩናት ዝብሎ እያ ዝብል ዘለኹ ማለት እዩ እስራኤላውያን ንባዕሎም ዋላስ ምድላዋ ትገብሩ እዮም ሕጂ ከም ሕብረተሰብ ቁርብ ዘሰክፈና ኣነ ዋላ ክላቦ ዝደሊ ኣብ ቁጠባዊ ኩነታቱ ክጥንቀቅ ክኽእል ኣለዎ ማለት ገንዘብ ሒዝካ ተፀኒሕካ ዘጋጥሙ ኩነታት እንድሕር ዘየጋጢሙ ንዓኻ ፅቡቅ ወላ ሓንቲ ገንዘብ ተባሂሉ ይፀንሐልካ ሒዝካ እንድሕር ፀኒሕካ እሞ ድማ ከምዚ ሕማቅ ኩነታት እንድሕር ኣጋጢሙ ንንውሕ ዝበለ ካብ ስራሕ ጠጠው ተኢልካ ድማ ተዳሊኻ ትፀንሕ ኣለካ ማለት እዩ ስለዚ ካብዚ ስቂልካ ኣብ ኖርማል ኣብ ሰላማዊ ኩነታት ትገብሮም ውራያት ራብዓይ ሓሙሻይ ጥምቀት ውራይ ናይ ዓድዶ ናይ ገለዶ እንዳበልካ መዓት ገንዘብ ተጥፍኦም ክቁጠብ ምተላበኹ ብዛዕባ እቲ ናይ ግጭት ናይ ሕብረተሰብና ሓቂ ሓይሽ ብምትእትታው ናይ ማሕበርና ሓዊስካ ወከልቲ ናይ ብርጌድ ሓመዱን ወከልቲ ናይ እትዮም ደገፍትን ምስ ፖሊስ ብምትሕብባር እቲ ግጭት ጠጠው ናይ ምባል ስምምዕ ተኻይዱ እቲ ግጭት ብተዛማዲ ተረጋጊኡ ኣሎ ኢኻ ክትብል ትኽእል ግን እቲ ስምዒት ከምቲ ዓንተወይ ዝበልኩካ እቲ ስምዒት ስጋብ ዘይተቐየረ እቲ ብክልቲኦም ወገናት ጎነፅ መፍትሒ እዩ ኢልካ ምእማን ስጋብ ዘይተቐየረ እቲ ነገር ንግዚኡ ክዝሕል ዝኸውን ወይ ድማ ካልእ በዓል ስጋብ ዝመፅእ 24 ጉንበት ንብሎ ስጋብ ዝመፅእ ክዝሕል ይኽእል ይኾን እምበር እቲ ግጭት ተመሊሱ ክፍጠር ዘሎ ተኽእሎስ ገፊሕ ማለት እዩ ንኣብነት ብዙሕ ኣብቲ ውሽጢ ኣቲኻ ምትንታን ጌና ዘድልዮ ኩነታት እንድሕር ኣሎ ኮይኑ ኣብ ቅድሚ 2 ሰሙን ቅድሚ ሰሙንን ገለን ቀዳም ንኣብነት
ዘጋጠመ ግጭት ነይሩ ሓደ ሓውና ዝሞተሉ ማለት እዩ እቲ ግጭት ከይዱ ምስ ሕማቕ ስምዒት ርክብ ኣለዎ ከምዚ በቃ ብጎነፅሲ ኣብ ናተይ መርገፂ ክትረግፅ ኣለካ ገለ ዝብል ሕማቕ ስምዒት ሓደገኛ ስምዒት ንዕኡ ነዚ ህይወት ሰባት ናይ ምውሳድ ቀንዲ ምክንያት ኮይኑ ዘሎ ስምዒት እዩ ስለዚ ከም ሕብረተሰብ ፍታሕ እንድሕር እንደሎ ኮይና መጀመርያ ነገር ኣብዚ ዘለናዮ ሃገር ሰላም ርግኣት ክህልወና ክኽእል ኣለዎ እቲ ክትቃለሶ ትደሊ ስርዓት እቲ ክንቃለሶ ክንውጦ እንደሊ ኣነ ባይዘወይ ሓደ ካብቶም እቲ ስርዓቲ ኣበይ ሞ ድሕሪ 5 ደቂቕ እቲ ዘለዎ ማሕበራት ኣብዚ ዓዲ ተዝብ ተኸለይ ኣነ ቀዳማይ ከስተዋፅእ ካብ ዝደልዩ ሰባት እየ ግን ብጎነፅ ሰብ ሃሪንካ ውልቀ ሰባት ሃሪንካ ወይ ድማ ደጊፍካ ተቃዊምካ ኢልካ ብሓፂሩ ውልቀ ሰብ ሃሪምካ ካብ ምድጋፍ ከተድሕኖ ትኽእል ኣካል የለን ውልቀ ሰብ ሃሪምካ ከዓ ካብ ምቅዋም ክትክልክሎ ትኽእል ኣካል የለን ስለዚ እቲ ናይ ኣባህላ ምቕያር እውን የድሊ ዋላ እቲ ብርጌድና ሓመዱ ከክንዲ ተወዲእናይ መሪርናይ ገለ ምባል ማለት ናይ ተስፋ ስምዒት እዩ ከስምዕ ዝግብኦም መንእስያት ኢና ራእይ ኣለና ብዙሕ ሓሳብ ኣለና ክንሓስብ ጉልበት ኣለና ዓቕሚ ኣለና ኮፍ ኢልና ተራዲእና መፃኢናን መፃኢ ሃገርናን ከነውሕስ ከነብርህ መፃኢ ህዝብና እንተወሓደ ናብቲ ናይ ቀደም ናብ ንቡር ኩነታቱ ክንመልስ ንኽእል ኢና ዝብል ናይ ተስፋ ኣባህላ ናይ ተስፋ ቃላት ዳይኻ ጥቀም ዘለካ እምበር ተወዲእናይ መሪርናይ ዝተወድኦ ሰብ እኮ በቃ ተወዲእናይ ማለት ኣነ ተወዲእናይ ተይለስ በቃ ሰብሲ ካባይ ክፅበ የብሉን ምክንያቱ ክህቦ ዝኽእል ኣነ ክምጥዎ ዝኽእል ነገር ወዲዮ እየ በቃ ኢኻ ትብል ዘለካ እዚ ሕጂ እንታይ ይመስልካ መብዛሕትኦም ሰባት ከምዚ ነቲ ሓላፍነት ዘይስምዖም ሰባት ነቲ መንእሰይ የጋጊቦ ዘለዎ ኮይኑ ስምዓኒ ፅቡቅ ሕራይ ናብ ናይ መጨረሻ ገጽ ኦኬ ሶሪ ድሕሪ 7 እስኹም ማሕበርኩም ዋላ እውን ብርጌድና ሓመዱ ኣብቲ እስራኤላውያን ዝወረዶም ሽግር ወይ ከዓ ዝተፈጥረ ኩናት ብርቱዕን ዓብን ሓገዝ ኣበርኪትኩም ኢኹም ብሜድያ እውን ዝግለጽ ነይሩ ናትኩም ግን ክንቲ ዝግባእ ይግለጽ ኣይነበረን ኣነ ቀለምቲ ክገብር ገለ ፈቲኑ ምስ ኣባላትኩም ግን ዕውቅ ከምዚ ብዙሕ እኹልሲ ነበረን ሕጂ ኣበርክቶኹም ብግቡእ ተገሊጹ ኢልካ ዶ ተኣምን እስኹም ዘበርከትኩሞ ብሙሉእ እቲ ኤርትራዊ ዘበርከቶ ኣብቲ ኣብ ልዕሊ እስራኤላውያን ስእሊ ኣብ ልዕሊኹም ዘለዎም ስእሊ ክቕይሮ ክኢሉ ዶ ንምንታይ ኣወንታዊ ውፅኢት ነይርዎ ንስኹም ዘበርከትኩሞ ያ ብርግፅ እቲ ማለት እቲ ባይታ ናይ ምሕጋዝ ንባዕሉ ንክፍጠር ዝተገበረ እቲ ማሕበርናትና ስፔሻሊ ኣብ ወንበርናትና ብዘሎ ናይ ዲፕሎማሲ ፀጋ ናይ ማለት ምስ ብዙሓት ሰባት ፀለውቲ ነቲ ናይ ሓገዝ ዝተኣሽሙ ዘቐውሞ ኣኺም ለነሸክ ዝበሃሉ ናይ ተቃውሞ ኣብ ግዜ ናይቲ ሕጊ ሪፎርም ተቃውሞ ኣንፃር ቢቢ ዝቆመ ትካል ምስኦም ርክብ ገይሩ ፀኒሑ ማለት እዩ ኣነ ብውልቀይሲ ቀዳም ናይ ምሸት ደው ኢሎም እንታይ ክንሕግዞም ገለ ምስ በሉስ ስጋብ ሕጂ እውን እታ ፖስት ናተይ ኣላ ፌስቡክ ማለት እዩ ኣነ በቃ እንድሕር ከም ሕብረተሰብ እንታይ ክንሕግዞም ኢልና ንሓስብቲ ኮይና ንእስራኤላውያን ንሕናት ነንሕድና ንገብሮ ግጭት ጥራይ ጠጠው ክነብልን ነብስና ክንሕሉን ጥራይ ኣለና ኢለ ነይረ ግን ነፅባሒቱ ነፊዑ ቀልጢፉ ርክብ ገይሩ ኦርጋናይዝድ ዝኾነ ከዓ ክሕግዙ ኮይዶም ሕጂ ንዓይ እንድሕር ሓቲትካኒ ከም ክብሮም እቲ ዝገበርናይ ሓገዝ ምናልባት ኣብ ቀፃሊ ኣብ ንገብሮም ንጥፈታት ከም ሓደ ፖዚቲቭ ነገር ክትንክፎ ትኽእል ፖዚቲቭ ነገር ክጠቕመካ ክእል እምበር ከድና ብሕርሻ ዝገበርናዮ ኣስተዋፅኦ ወይ ድማ ኣብቲ ናይ ምግቢ ናይ ምዕዳል ዝገበርናዮ ኣስተዋፅኦ ስእሊ ናትና ክቕይሮ እዩ ጠቕላላ ክብል ኣይክእልን እየ ማለት ኦኬ ሓጊዝና ትኽንሕግዝ ንባዕሉ ኣብኡ ሕጂ እቲ ግጭት ዋላ ምስ ብርጌድና ሓመዱ ግጭት ዝብለሶም ማለት እዩ ኣብኡ ተጀሚሩ እሱ እንታይ እዩ ዝብል ኩሉ ሰብ ዝመፅእ ሰማያዊ ማልያ ክገብር ኣለዎ ገለ ዝብል እዩ ንኣብነት እንታይ ዝብሉ ነይሮም እትዮም ኣንፃር ስደተኛ ዝቃለሱ እስራኤላውያን ነቲ ናይ ዕለት 2 ወርሒ 9 ገበኖም ንክሽፍኑ እዮም ሰማያዊ ማልያ ገይሮም ዝሕግዙ ዘለዉ ገለ ብሉ ነይሮም ሕጂ እንታይ ዝብል መርገፂ ነይርና ንሕና ንኣብነት ከም ማሕበር ከዓ ንሕና
لتنا علت كلته واحد شعتنا نخنشفنا يكوننا نحجز لنا برجس كاد أرجع مبزحتي وخبيني يا زامن نحنا على إسرائيل كم ننبر حبرة سب تكونتها تتسألوناي كم حبرة سب كا أتي بوجن إيميغريشن بولو منجستي قبل علينا زلو حماق الرأي ناي بوليسي تاشمو نعوب نقول نجديف كات حبرتسب إسرائيل حبرتسب جل مبزحتيو أبصر حسفلت أن أمسانا زوعل كان عقناس كنا بركت هنا بالزبل تاشمينا خلاتنا نخيد نيرنا جل حوات جن كمزي شعوب عوتا مش هلكا نحنا سماوي إنا سماوي خمس جيرنا حجزنا سماوي خمس جيرنا حجزنا خنا ولا لنا سماوي جبرو عملتنا عاي سماوي جبر زول سوات نيرهم نا سماوي خجبر عيدلني قيا خجبر تهدلني خي كومز باري لنا ماشي كداي نجر أنا سبعونتي زي أبغي سني كحجز أبتنا إسرائيلان بزحت كأخومو مالتي كلايكا تي بانديرا مالت مللي تتقام جل زبنسي بقى ناي عم تيو بقى بيرتراون كخومو كويس ولا حجي تقيحت زي تتقيم كاسي كاب تقيح وتصاص ولا ناي بيت كريستيان بانديرا خيتم بالبل زخل كل سرعات سلازلنا هنا نقاومو اجي تميليس كابزي سماو كتقبر لك قيح خيت تنكف وي قيح رايح تقبر لك جل زبن ناي حمد صباري خلكل الو اجي ابو اي فوتونا نعنا تي نحنا نتقملو خمت زبلكو قداي نجر كم محبر انت خطقمنا خيل انت كعوتنا خيل انت كبحماق كرأ خيل اب قمتنا توينا سقيلنا هو خنبل اين دلنينا نعو زي توحد لهم سبات كا بزح بلو بزعبانا نابنت تي محبرناتنا معت باجت كم زنول جنزب كم زلنا خم نخفل قال عليهم زاربو تي محبرناتنا جن كاب زقو مسقات حجي بزيكا خب جبانا وصينا خدم زوم تاشمو عمت نمخفال كمانسي كابناتنا جوبا وصينا هنا نخيد باجت زخفلنا سبيلا وانا نجر نفس وكفنا بوحدو ابسومن 10 ساعات كاب جزينا حبرت سبنا نمحجاز نوفيو 10 ساعات مالك قليل لا يكون اب ورحي 4 ساعات خونا له مالتي نزي دموز نخفللو انت واحد $500 او ورحي متخفلنا له مالتي سلازي تجيغا حبريتات ابت حبرت سبنات ناسي جيغا حبريتات زنزحو زلو سبات جاغا يترايم زلو كيدو تحكيمو يترفوني ግን ኣብቲ ውሽጢ ሕብረተሰብ ደሓና ረኣያ ዘለዎም ማሕበራዊ ህይወትን ፖለቲካዊ ከይድን ፈላሊኦም ዝርኡ ከዓ ካብ ስቂልካ ብጎድኑ ኮይንካ ምስማዕ እቲ ኣረኣያ ናይቲ ሕብረተሰብ እቲ ጌጋ ስምዒት ሓደገኛ ስምዒት ናይቲ መንእሰይ ኣብ ምቕላስ ትብዓት ክህልዎም ክኽእል ኣለዎ ክዝረብ ክኽእል ኣለዎ ግድን ወገን ናይዚ ወገን ንምንጭብጫብ ክደሊ የብልካን ማለት እዩ ነዚ ዝብሎ ዘለኹ ብዙሓት ቃውሙን እዮም ብዙሓት ዘይክፈትዎ ክእሉ እዮም ምክንያቱ ኣብ ብርቱዕ ናይ ስምዒት ሃዋህው ስለ ዘለዎ ፅባሕ ንጎ ግን ክብድሎም ክሃስዮም ምዃኑ ስለ ዝፈልጥ ኣነ ኣትሊስት ናይ ሕልና ዕረፍቲ ንዓይ እዚ ትኸድዎ ዘለኹም ከይዲ ፅባሕ ንጎ ከም መንእሰያት ክሃስየኩም እዩ ርግእ በሉ ተረጋግኡ እቶም ክትበፅሕዎም ትደልዩ ዕላማታት ካብ እስራኤል ጀሚርኩም ኣቐምጥዎም ኣብ እስራኤል ክብፅሑ ደልዮም ዘለዉ ብርጌድና ሓመዱ ከም ኣብ እስራኤል ዘሎ እንታይ ክበፅሕ ደልዩ ዘሎ ኣቐሚጡ ንዕኦም ዘትዩ ክኸፍሎ ዋጋ ዘለዎ ብታሽሙ ክኸይድ ኣለዎ እንተተኻኢሉ ከዓ ንዓና ክሕሸና ዘይኮነ ንማሕበርና እንተኾነ ካልእ ማሕበር ሲቪክ ማሕበር ኣብ ማሕበራዊ ህይወት ዝነጥፍ ማሕበር ኣቂሞም ምሳና ዝወዳደር እንተገበሩ እውን ፅቡቅ እዩ እንተደይ ኮይኑ ከዓ ነዛ ሓንቲ ዘላ ማሕበር ከበርትዕዋ ከተባብዕዋ ብገንዘብ ገለ ዘይኮነ ሞራል ክህብዋ ይግባእ ብል ማለት እዩ ፅቡቅ ናይ መጨረሻ ሕቶ ኣብ እስራኤል ንዘለዎ ብርጌድና ሓመዱ ብዙሕ ገንዘብ ተዋፅኡ ካብ ደገ ንምዃኑ እቲ ኣብ ውሽጢ እስራኤል ዝነበረ ንጥፈታት በቲ ዝተዋፅአ ገንዘብ ክዕበስ ይኽእል ድዩ ብመሰረቱ ከም ዘለካ ትዕዝብትን ዘለካ ፍልጦን እቲ ገንዘብ ኣብ መዓሉ ውዒሉ ኢልካ ዶ ተኣምን እንድሕር ዘይውዒሉ ናይ ምንታይ ጉድለት መስለካ እስታት ንሕር ኣለካ ኮይኑ ሓበሬታ ክትነግረኒ ሓፈሻይቲ ማለት ሓይሻ ኣነ ኣብቲ ብርጌድና ሓመዱ ስለ ዘለኹ እቲ ገንዘብ ብከመይ ተማሓዲሩ ክንደይ ወፂኡ ክንደይ ኣትዩ ገለ ብዙሕ ኣፍልጦ ብለይን ግን ኣብዚኣ ኣገዳሲት ነጥቢ ክትንክፋ ዝደልላ ንኣብነት እዚ ገንዘብ ብዝተዋፀ ገንዘብ ዋላ ኣብ እስራኤል ዘለዎ ኹኑ ዋላ ካብ ደገ ብሓገዝ ሄኖክ ሓውና ኤሪሳት ማለት እዩ እሱ ጌጋ ታሽሙ ፈጢሩ እዩ ዋላ እጅ ኩሉ ግዜ እንታይ መሲልካ ንሓደ ሕብረተሰብ ክዕንው ሓንቲ ሓበሬታ ክውስኸልካ
نابنت تبغى خفلو خلو 3000 قلن كخفل زقبو أكثر 7000 قلن كخفلو 5 تجددوا صعب سأنا فلوت أمن سأن متحجز كارود زفورت إيرتراويان المخانو حبريت هالين زي ونكتبر هالين يا أنا باخ متى كان ده أجيت تسمعت نت حبرت سب سمعت كل جزء حبرت سب يعنوه أجيت جنزب مسوات تجنزب مستوات بحتى يرتو سربيت مسجات أنا أبنت أنا كم كبرهم كم زول قا قدم عبيلتي نايت سربيت تعشمو تحتاج لزنبرة ولا زينات نسرحون زين نايتي ناي ليجال ديبارتمنت ناي سرحنا ناي ناتو حلافيت بملؤ مسرحنا بحبار كوينا نتي سربيت أتي زنبرة زبز حسب بروتوكول سلني نكاتاتولو مبزحتي نحنا خنوصون خلينا مخنياتو بزي زخونه كون ጭብጥ ዝተኣሰረ ሰብ እዩ ነይሩ ኢልና ኣነ ብውልቀ ይደው ኢሉ ኣለዎም ጠባቃሲ ኣይትኽፈሉ ንሕናስ ከነውፅኦም ንኽእል ሲ ንኣብነት ካብቶም 67 እንድሕር ተኣሲሮም ነይሮም ሲ 34 ንሕና ከነውፅኦም ንኽእል ነርና ኢና ብዘይካቶም ጭብጢ ዝተተሓዞ እምኒ ገይሮም ክሃርሙ ከለዉ ድዮም ካራ ዝተተሓዞም ገለ ምሻ ኣለካ ምስ ገበን ዝተኣሳሰረ ነገር ዘለዎም ድሕር ኮይኑ ንዖም ናይ ፕራይቬት ጠበቃት ገብርሎም ትኽእሉ ኢኹም እቶም ዝበዝሑ ግን ባዕልና ክነውፅኦም ንኽእል ኢና ኢለ ኣነ ብውልቀ ይደው ኢለ ኣሎም ድሓር ንዓይ ሰምዑንን ርክብ ገይረ ማለት እቲ ርክብ ኣነ ዝመራሕክዎ ርክብ ምስተን ፃዕዱ መሳርሕተይ ናይ ጠበቃ ሓላፊትን ናይ እቲ ፓብሊክ ታሽሙ ሓላፊትን ማለት እዩ ረኪብናዮም ولا مستكاد سرح ناي تغلال حلافيت سرحنا الرقيبيهم ما تزدليهم تزدراتهم نجاراتي كحتوا حجي نعنا زخنا انترستي بالله كم سرحنا ما سوت لاينز 34 سب كاب سوبيت سلازوت خصبو نجار يقولون انت زيوت خاز خسرو نجار كاي يقولون تسرح سرحنا كل جزء نجبرو نجاري تمولت ناتنا خا كل جزء ابسرحنا تمركسام كمولنا يما جبرجدنا حمود سلازوت انا سلازوت انا غود نجار يلن انا كيردوم فتينا أبيوني أيسمعنا ما تناب تباخيرهم وحدات سبات بقولكم عنا زحتتنا بتبقى أبتي ترنا فينا تبرجنا حمود زين وورون دقفت زي كونس تقامتي ساكت قليهم كابترجا قال خبز تتحزنيرهم زين وورون أين وورون مستبرجنا حمودو قال خام شالو ناتنا أمنت معنا سلز أموننا ويدما قلتيفهم نابانا زمتونيرو نحنا وطينا يم قلتيفنا ናይ ቲዮም ብርጌድ ንሓመዱ ጠበቃ ዝሓዘቶም ግን መጀመርያ 3500 ኢላትና ንሓደ ሰብ ገለ ኢሎም ኣብኡ ሕጂ ንኣብነት ምክሪ ክሓቱ ክእሉ ነይሮም እዮም ሕጂ ከምዚ ክንየት ገለ ደልየ ዘይኮንኩ ኩሉ ግዜ ኣነ ፈላጥ ኣይኮንኩን ማማስክንድቲ ምሁር ኣይኮንኩን ግን ናይ ተመክሮ ፍልጠት ኣለኒ ኣብ ናይ ሕጊ ስራሕ ሰሪሐ ቅድሚ ሕጂ ኣብ ቤት ፍርዲ ከይተረፈን 2 ዓመትን ገለን ከም ኣስተርጓሚ ሰሪሐ እቲ ሲስተም ሲ ፈልጦ እየ ሕጂስ ክሕግዞም ክእል ነይረ ከማኽሮም ክእል ነይረ ሕጂ ኣነ ረብሓ ስለ ዘለኒ ይኮነን ግን ንሶም ሕሰቦ እስካብ እንድሕር 7000 ኮይኑ ሲ ሱሳ ሰብ እንድሕር ወፂኦም ሲ 420,000 ማለት እዩ ተረዲእካ ካብዚኦም 420,000 200,000 ሚኒሙም ንሕና ሴብ ክንገብረሎም ንኽእል ነርና ማለት እዩ ሕጂ ክትሪኦ ከለካ ግን ኣብቲ ሜድያ ዝፀሓፍ ነበረ ፅሑፋት የጋግዮም ነይሩ ገለገለ ናብ ዜና ኦርጋናይዜሽን ከይትኸዱ እዚአን ንረብሐአንየን ገለመለን ህግደፍ ሕግዚኦም ቀዳማይ ነገር نحنا كم تطابق سبعة مسألات بوليتيكا مرجع إخان تايو إلنا كان حتى تقاز يفك أدنى أنت خانة حدا سبب سروبيت كوينو مس منجستي مس هاجريت أجمع يبلين ننتهي للناجن مخنات يبلان كنت أبغى أقوله بس مخنات يبلان حجسي نتقام تقنا حجوس وين ما نرجع نخ حمود وخنا حجوسين على زي كناسي يبلنا ولا عدا برجعنا حمود وكوب عدا يتأجمع يبلين أنا ننتهي للناكو ولا حنت نجبر عينه تينا مخنات تي نحنا نتكمل له مخناتات ናይ ኢሚግሬሽን ስደተኛ እዮም ሓተ ዕቁባ የሚልና ስለ ንጣበቕ ነቶም መግደፍ ክንጣበቀሎም ንኽእል ኣይነበርናን ጠበቃናቶም ነይሮም ኢቭን ዋላ እንተዘይነብሮም እውን ኣብ ሃገረይ ፀገም የብለይ ንብሉ ስለ ዘለዉ ብሓፂሩ ሲ ንሕናስ ተሰዳድን ኣሳደድን ብሓንሳብ ብማዕረ ክንሪኦም ኣይንኽእልን ኢና ካብ እስር ቤት ኣብ ቤት ፅሕፈትና ዝመፀና ኖርማል ሰርቪስ ደሊ ግን ኣነ ዋላ ከመይ ዝበሉ ደገፍቲ ምዃኖም እንዳፈለጥኩም ከለኹ ኣብቲ ፅርግያ ረኪቦምኒ ደማይ ከፍሱ ንኽእሉ ምዃኖም እንዳፈለጥ ከለኹ እቲ ሞያናተይ ደጋፋይ ዲኻ ተቃዋማይ ከብለኒ ዝኽእል ሞያ ስለ ዘይኮነ ይሰምዖም ትሕግዞም ዝኽእልካ ሕግዞም ማለት እዩ ሕጂ ኩሉ ግዜ ሲ እቲ ጌጋ እቲ ናይ ገንዘብ ብብዝሒ ምውፁ ኣነ ማለት ብዙሕ ደፍር ክኸውን ንኽእል እምበር ንብዙሕ ሰብ ኣስኪርዎ እዩ እቲ ዘጋጠመ ማሰይቲ እቲ ዘጋጠመ ክሳራ بمنم تأمر بجنزب كتك أزخيل كسارة يكونن بمنم تأمر بلك على
وعيلو حديرو ناي نوح تصنح زخيل ناي أكلاوي مع سيتي ناي أسطور بيت أبا مقتلتي تساتفهم ديم زي تساتفون بعلهم نقتالي زقتلو تتحيزهم ديم هاي تتحزون أبزخول نجارات بزح عينت قالسي زولو سلازي أخا أنا زبل حجوالا ما يحلفون حجون أتي حدقين يا سمعت قام زي تجبرولو قال زي سمعت زي تطابيلهم كجمجم لهم لا تكن توحد شعته سنتاي نيرو نبعلو ناي ميديا شفنا نحنا انت زين نشوفنا نيراس ماني يخشفنا لهم نيرو مماسك كتدالو لك انا كوينات تاعتو دحرا لخاسي عوت له خساره له دحرتي زقات ما كوينات انت خاف تقبر بنتي خاف تودوس كجمجمو لهم بفلاي اسرائيل هوتكا قليل هوت سلا يكونه بستقال متن سمعيتو تراغيو حق بزفقلو نتي ابز عدي زلو دغافا يخون نتي امباسي بحقاوي غابا قالسو خوليوم تنقالسو نخيل تدمعلو تخينكا صبوق تزي تدمعلو خا ابت زي تدمعلو غزيخا خاب مدفا اب كال نروحو زطمت مدب كوصلو مبل مالتي صبو حجي اتم شعو باكل سنكلو خونه بهيوتون زحلفوا ايرتراويان كم يكون تتالو حجي اتم بهيوت زيلو ايرتراويان بس تواص ገንዘብ ተደቢሶም ዶ ሓገዝ ረኺቦም ዶ ትፈልጦ ነገር እንተለካ ክትነግረኒ ኢኻ እቶም ኣካሎም ሰንኪሉ ካብ ስራሕ ዝበኸሩ ኸ ሕክምና ዝመላለሱ ዘለዉ ኸ ሓገዝ ረኺቦም ዶ ወርሓዊ ኣታዊታቶም ክሽፈነሎም ክኢሉ ዶ ንሶም ንሕክምና ዘውፅዎ ከተሸፊኑሎም ዶ ወላስ ብኢንሹራንስ ስለ ዝነበሮም ንሕክምና ኣይከፈሉን እዮም ኣብታት ክተብርሃለይ መጀመሪያ ነገር ኢንሹራንስ ነቲ ዘጋጠመ ታሽሙ ኣይሽፍኖን እዩ ምክንያቱ ከመይ መሲልካ ከምዚ ንኣብነት እዚ ሓደጋ ናይ መኪና ገለ እንድሕር ኣጋጢምካ ሓደጋ ስለ ዝኾነ ኣብ ሓደጋት እዮም ናይ ኢንሹራንስ ናይ ምሽፋን ታሽሙ የብሎምን ቢተኽሎሚ ይሽፍኑ እዚ ናይ ሰላማዊ ሰልፊ ዘጋጠመ ድማ ኢንሹራንስ ነቲ ናይ ጥዕናሙ ኩነታት ማሰይቲ ክሽፍኖ ግዴታ የብሉን ኣነ ስጋብ ዝበፅሕኮ ማለት እዩ ብዛዕባ እቲ ዝግባእ ካሕሳ ገንዘብ ተዋሂቦም ዶ ዝብል ሕጂ ታሽሙ እንዲ ዝግብኦም ብመንፅርቲ ዝወረዶም ማሰይቲ ካሕሳ ክወሃቡ እዮም ማለት ሕጂ ኮነን ዋላ ጽባሕንዎ መንግስቲ ተገይሩን ከቢድ እዩ ምክንያቱ ንገሊኦም ኣዝዩ ነባሪ ስንክልና እዩ ኣጋጢሞም ሞት ንባዕሉ ድሕሪ ሞት ካሊእ የለን ማለት ሞት ክሳራ እዩ ሓደ ሰብ ዝኣክል ከሲርካ ክንዲ ዝተዋሃብካ ካሕሳ ትውሃብ እኹል ኣይኮነን ንኣብነት ኣብ ሓደ ሓላፍነት ዝወስድ መንግስቲ ዘለዎ ሃገር ሂወት እንድሕር ከፊልካ ምናልባት ኣትሊስት ቶም ኣብ ብድሕሪ ትገድፎም ደቅኻ ስድራኻ ካብቲ መንግስቲ ንሂወቶም ሙሉእ ካሕሳ ክረኽቡ ክእሉ እዮም ኣብዚ ግን እንታይ ሞ ማለት ንግዚኡ ሕጂ ዝተዋፀ ገንዘብ ዝተፈላለዩ ብኮታት ክሽፍነሎም ክእል ይኸውን ከም ክብሮም ነዊሕ ከይድ ዝኽእል እዩ ኢለ ግን ኣይኣምንን እየ ምክንያቱ ቀዳይ ነገር ናይ እስራኤል ሂወት ገንዘብ ወርሓዊ ዋፂኻ ሰሪሕኻ ናብራኻ ክኢልካ ክትከዶ ትኽእል ነገር ኣይኮነን ስለዚ ኢኻ ዝብል ኣነ ኩሉ ግዜ ነቲ ኩነታት ከም ዘለዎ ነቲ ሪያሊቲ በቃ ከም ዘለዎ ረኣዮም ዋላ ሕጂ እዚ ኩነታት ምስ ዘጋጠመሲ እቲኦም ተሃስዮም ዘለዉ ሰባት ክሕገዝሉ ዝኽእል ካልእ ሜላ ክፍጠር ክኽእል ኣለዎ ኣብነት ኣነ ሓንቲ ምክሪ ክህቦም ዝኽእል ኦልሬዲ ንዓና ኣይ መማት ኣይተቕረቡና ኢሎሙና ከም ማሕበር ነዊሕ ዝበለ ግዜ ጌርና ኣለና ማለት ከም ማሕበር ከንመኽሮም ከነብሎም እውን ኣይንኽእልን ምክንያቱ ኣይደለዩናን ሓፈሻዊ ኩሉ ግዜ እንድሕር እቲ ክትሕግዞ ትደሊ ዋላ ሽሕ ግዜ ሓልዮ ትሰማዕኻ እንድሕር ክትሕግዞ ዝደሊ ድሉው ተዘይኮይኑ እሞ ድማ ትሕግዘኒ ኣለካ እንተዘይልካ ከዓ ኢድካ ምስሓብ ፀገም ዘለዎ ኪሉ ካልእ ኣማራፂ የብልካን ኢድካ ምስሓብ ሓይሽ ማለት እዩ ሕጂ ክንሕግዞም ንኽእል ብዙሕ ነገር ኣሎ ኢለ ዝኣምን ኣነ ከይዱ ግን ንሶም ስጋብ ዘይደለይዎ ኢድና ስሒብና ኢና ዘለና ከም ማሕበር ነገር ግን እንታይ ክብሎም ደለኹ እቲኦም ዝበዝሑ ተሃስዮም ዘለዉ ሰባት ስፔሻሊ እቲኦም ብውዕዩ ከሎ ምክንያቱ ድሕሪ ዓመት ክልተ ዓመት ኣነ ብርጌድ ንሓመዱ ገለኢልካ እንድሕር ከነዕልል እንተኽኢልና ኣይመስለንን ምክንያቱ ፈቲና ኢና ኩላትና 2015 2016 ኣብኡ ዓይነት ስምዒት ኢና ነርና ኣይፀናሕናን ግን 2017 18 ፋሕፋሕ ኢልና ማለት እዩ ሕጂ እቲ ስምዒት ኣብ ስምዒት ከሎ እቲኦም ተሃስዮም ዘለዉ ሰባት
كاب إسرائيل نا إسرائيل كناتات تي نتماسيتهم قمة زجبرة نا ويلفر حاجة سلزية له أبدا حاجة زخون هاجرات كحلفلو زخولو سبونسرشيبس نابنتا بكندا زولو ناي برجنا حمودو ترنافيتات نحرا له خينهم أو ما قد خفتوا لهم أمريكا زولو نحرا له خينهم ما قد خفتوا لهم نتهم سبات ناي بحكي نباري نباري حجز ندحر زلاقي حجز بقى ندحر دليهم حجزوا ندحر دليهم أمسي نابو كبلهم خلوا لهم كابز عاد خاليهم خلوا لهم منبر أبز عادي أبز عادي زلوا عبال ننوح جزية خاليهم هاي كإلني مخناتو تي نابرا نايز عادي زفقدوا لي كوناني عندنا مبزحتي سب نوعلو ببجزي كابز عاد فحنا بلز خيدي كلايت جنزب ما زي حدا سنكلسب 14 شكل هي بكاسين تايمو شد شهور يسرح تطوق بلي حكمنا خمالالسيو مسؤول حبرت سبنا بزحت قمت زئتو ناي سنا امراي ما سيتلو تغونصي غونص اكلاو غونص طراي يكونن كم سبات دق سبات اكلاتهم ما سيتي تبصحهم كله تزنبره تاشمو زغدفلهم تروما له ابسنا امراي زغدفلهم سنا امراي تقطلو هندرت زي تصبخايو تحت السب كوينكا تحغازي تالا كوينكا كترخبا نفسها فترلكا زخيل تقطلو نزيتات اب قمت بمقتاو تي بريغيد نحمدو صناعتي غيرو انت تتخيلوا خبز عادي كوصلو زخلو كالو دمام توسخ زخيل ابتي جبرو مصنعتي نتم حبرتسب نتيوم هسيات اتي كباجيتهم سلعو زي كونكو زلزلخو ابتي جبرو مصنعتي مو خالق ناي حاجه زماراتيታት አሎን ዘየለን መፍላጥ ድማ ግድን ኣይኮነን ማሕበር ሓድሽ ተስፋን ኤርትራውያን ካልኦት ኣብቲ ብርጌድ ናይ ሓመዱ ዘይተጠርነፉ ብዙሓት ፈላጣት ኣሕዋት ብዙሓት ክኢላታት ብዙሓት ርግእ ኢሎም ነገራት ከጽንዑ ዝኽእሉ ስለ ዘለዉ ከሳትፉ ኣለዎ ኩሉ ግዜ ብስምዒት ተኣኪብካ እቲ ብስምዒት ዝተኣከበ ጥራይ ክፈትሖ እንድሕር ተፀቢኻ ካብ ግዜያዊ ፍታሕ ካብ ግዜያዊ ስምዒት ዘምፅኦ ክሳይ ሓሊፉ ዝኸይድ ነገር የለን ሓንቲ ፅብቕቲ ነገር ክብል ግን ሓንቲ ፅብቕቲ ነገር ክብል ንኣብነት ስፖርታዊ ንጥፈታት ክርኢ ጀሚረ ኣለኹ ኣብቲ ብርጌድ ናሓመዱ እዚ ብጣዕሚ ክተባባዕ ዘለዎ ፅቡቕ ነገር ናይ ባሓቂ ከተባብዖም እደሊ ክቕፅልዎ ኣለዎም ምክንያቱ ኩሉ ግዜ ስፖርታዊ ንጥፈታት ስፖርታዊ ውድድራት ባህላዊ ንጥፈታት ሓደ ኣብ መንጎት መንእሰይ ርክብ ፈጥሩ ብኡ ቢልካ ማሕበራዊ እምነት ፍጠር እዩ ካላይካ ስፖርት ዝመስሎ የለን ማለት ከም ሕብረተሰብ ናይ ጥዑይ ሕብረተሰብ ምልክት ስለ ዝኾነ እሱ ክገድፎ የብሎምን ከተባብዖም ደሊ ክቕፅልሎም ኣብኡ ሓገዝ ተደልዮም እውን ንሕና ከም ማሕበር ሕጂ እውን ድለዋት ኢና እዚኦም ነቲኦም ዝተጎድኡ ኣሕዋት ምሕረት ተወርደሎም ፅቡቅ هو حجي حنت نجر نيرا قرب زغوس خيا وكا سجركا يا ዛ ናይ ቢቶክሎሚ يوتي ناتوم ريتا سمعنا الغدا هو سمعك له ቢቶክሎሚ نتحكمنا شفنا كان نير كاموني حجي تي انشورانس هينبرو من قلت ቢቶክሎሚ ናይ መንግስቲ ትካል ናይ ሕክምና ኢንሹራንስ ማለት እዩ እሱ ሽፍኖቲ ናቶም ናይ ሕክምና ወጻኢታት ዝብል ካን መስለኒ እሱ ኮሞዲዩ ወላስ እቲ ብርጌድ ናሓመዱ ናይ ሕክምና ናይ ነፍሱ ወከፍ ሕክምና ወጻኢታት ሸፊንዎ انت شمو نو بيتوخلو مخشفنا له ما يكلني بيتوخلو مي شفنا له زخيل ناي ماكينه حدغا ناي تشكركرتي حدغا تخوينو ወይ ድማ ናይ ስራሕ حدغا እንተኮይኑ ጥራይ እዚ ዝማሰይቲ እዚ ዝኾነ ክሽፍኖ ዝኽእል ኣካል የለን ማለት ብዙሓት ሰባት እውን ኣለዉ ሕጂ ሓደ ሰባት ድውለ እዮም ንዓይ ኣብ ሕክምና ሕጊ ናይ ሕሙም ናይ ምእላይ ኣሎ እንዲ ኣብ እስራኤል እሱ እንታይ እዩ ሓደ ሰብ ኣብ ኢመርጀንሲ ኩነታት እንድሕር ኣሎ ኮይኑ لمشان عدا هالو إنشورانس هالو أي هالو ورقة هالو أي هالو بزيجدس الهوسبيتال أقول قلت عنا هو اللو ده حرجن زي فولو أب زد ليلو ماشي ناي أجروز تهاسي سبنا أبنتي تشعو زجبرلو جيفس قال من معرّة كونتن نوح ناي حكيم مكتتال ناي سبيشاليست مكتتال قال يدلي إذا أبكال كونتات نيرو تزخون ما إنشورانس أبزلو ساعات ساكت عند بتاع وديقو قالت نيرو تزخون بتي إنشورانسو خاليو قديت له مالتي سقبتي تطوم موبايل زي ما حوات جن حدثنا حكمنا عدا ما فلتون زي قدس لعلي 4 مليون ناي سدتنياتات عدالو اب اخيلوف اب وولفسون ناي برجنا حمودو تراي يكون مالتي
ኢንሹራንስ ዘይብሎም ሰባት ናብ ኢኺሎቭ ወልፍሶን ብዚ ቤልንሶን ገለ ዝኸዱ ናብተን ዓበይቲ ሆስፒታላት ዕዳ ዝተደመረ ኣሎ ከፍልዎ ሕጂ ግዴታ እዩ ከፍልዎ ግባእ ግን ሆስፒታላት ከምዚ ናይ ካልእ ትካላት ከምዚ ናይ መምሕዳር ከተማ ገለ ዕዳ ጠበቃ ገይረን ክኸሳኻ ወይ ድማ ነቲ ገንዘብ ክትከፍሎ ክገብራ ኣይክእላን እየን ማክሲሙም እቲ ክጋጥመካ ዝኽእል ኣብ ሕክምና ክትሕከም ከድካ ክንሕክመካ ይንኽእል ኢና ክብሉካ ክእሉ እዚ እውን እቲ ሕክምና ዘድልዮ ነገር ኢመርጀንሲ እንተዘይኮይኑ ማለት እዩ ስለዚ ንምንታይ ክነጠራጠር ይመስለካ ንኣብነት እቲ ፈልጦ እውን ትነግረኒ ኣለኻ ዋላ ኣነ ፈሊጥ ክዛረብ ስለዘይግባእኒ እስኻ ስለትፈልጦ ኣብኻ ስለ ዘለኻ ሕክምና ምስ ተሓከምካ ክትኣቱን ክትወፅን ሕክምና ዝሓተካ ገንዘብ የብሉን ትሕከም ትወፅእ ሕጂ ምስ ወፁ ግን ክንዚ ዕዳ ኣለካ ኢሎም ሲ ንነብሲ ወከፍቲ ኣብቲ ጉዳይ ዝተሳተፈ ገንዘብ ኣይሰደዱሉን ዋላ ተሰይዶምሉ ከፊልዎ ዶ ተዘይከፊልዎ ኸ ከም ዘለዎ ዕዳ ከተነጊሩ ዶ ንምንታይ ከም ዝብል ዘለኹ እቲ ብብርጌድ ሓሙዱ ኮነ ብደጋፊ መንግስቲ ተጠርኒፉ ነዚ ነገር እዚ ዝወዓሎ ሰብ ናይ ኣካልን ናይ ገንዘብን ናይ ኣእምሮን ክንምንታይ ዕዳ ኣለዎ ፈሊጡ ዶ ክኸፍለኸ ይፍትን ዶ እዝታት ንፁር ክኸውን ምክንያቱ ኣብ እስራኤል ብፍላይ ከዓ ንዛረበሉ ዘለና ናይ እስራኤል ዝተፈለየ ኩነታት እዩ ብከምቲ ብኤሮፓ ናብ ኣሜሪካን ዝተኻየደ ክካየድ ዘይግብኦን ክካየድ ዘይነበሮን ምዃኑ እስኻውን ንግረኒ ኣለኻ ብዙሓትን ከምኦም ዝምስክሩ ሕጂ 4 ሚልዮን ናይ ዞመር ብርጌድ ሓመዱን ናይ ወርሒ 9 ኣይኮነን ርዳእኒ ኣሎ ነዊሕ ዓመታት ዝገበረ ፀብፃብ ምዃኑ ተሰብ ግን ክፈልጥ ኣለዎ ንምንታይ ናይ ቁጠባ ገንዘብ ናይ ቁጠባ ናይ ገንዘብ ዕዳ ይኣትዎ ከም ዘሎ ንምንታይ ናይ ኣእምሮ ሽግር ይፈጥረሎ ከም ዘሎ ንምንታይ ናይ ኣካል ስንክልና ይፈጥረሎ ከም ዘሎ እዛ ክትብርሃለየ ደልየ ምስ ወፃእና ክንዚ ገንዘብ ክፈሉ ተባሂሎም ዶ ኣይተባህሉን ተባሂሎም ብዙሓት ተባሂሎም ንኣብነት ኣነ ንዓይ ዝደወለይ 200,000 ክፈሉ ተባሂሎም ዝተደወለሎም ኣለዉ ሕጂ ኣነ ማለት ምሻለካ ኣብዚ ኣብ ማዕረ ክንደይ ታሽሙ ክኸውን ኣብ ሜድያ ክፈሉ ክትብል ቆልታሽሙ ገብረካ ግን ኣይነዋይ ዘይምኽፋሎም ከምፅኦ ዝኽእል ሳዕበን የለን ማለት ናይ ሕጊ ሓደጋ ገለ ይብሉን ኢብን እቶም ንብርጌድ ንሓመዱ ወኪሎም ዝሓተቱኒ ሰባት ኣብቲ ግዜኡ ነጊረዮም እየ ማለት ውሕድ ገንዘብ እንድሕር ኮይኑ እንተኸፈልካዮ ፅቡቅ እዩ ሽሕ ገለ ተኮይኑ ናይ ብምሉኦም ኣብቲ ሆስፒታል ዝደቀሱ ካብ ዕለት 2 ወርሒ 9 ጀሚሮም ስጋብዚ ወርሒ 10 ገለመለ ዳርጋ መዓልታዊዮም ሕክምና ዝኣትዉ ነይሮም ናይ ብምሉኦም ዕዳ ካብ 10ታት ሸሓት ንላዕሊ እዩ ምክንያቱ ኣብ ሓደ ለይቲ ንክድቅሱ ጥራይ ናይ ዓራት 3,500 ናይ ስፔሻሊስት ናይ ገለ ማዕት ገንዘብ እየን ወይ ማዕት ዕዳ ኣለዎም ሕጂ ፀቕጢ ይፈጥረሎም ዶ ተልካ ፀቕጢ ፈጥረሎም እዩ እዚኦም ኣብዚ ዕለት 2 ወርሒ 9 ታሪሞም ዘለዉ ኣሕዋት ብኣካል ብስነ ኣእምሮ ብቁጠባ ወላ ናይ ሕክምና ዕዳ ጥራይ ዘይኮነ ንክሰርሑ ዘይምኽኣሎም እውን ዓብዪ ዕዳ እዩ ንባዕሉ ዓብዪ ዋጋ እዮም ከፊሎም ስለዚ ኻ ዝብል ኣነ ሕጂ ምሻሎ ሳምታይምስ ዋላ እቲ ብፃይካ ዝኸፈሎ ዋጋ ስምዒታዊ ካብ ምዃን ታሽሙ ክገብረካ እዩ ዝኽእል ምክንያቱ እስኻ ሽሻይ ከም ብፃይ ዝኸፈልካዮ ዋጋ ሓንሳብ ኣነ ናይ ስምዒት ዋጋ ክኸፍል ኣለኒ ዋላ ኩሉ ክብሎ ዝደሊ ኣብ ስምዒተይ ሩሱን ጉዳይ እንዳሃለዎ ከሎ ነቲ እስኻ ዝኸፈልካዮ ዋጋ ኣብ ግምት ብምእታው ግን ኩሎም ዝብሎም ዝገብሮም ዝንቀሳቐሶም ነገራት ክትጥንቀቐሎም ኣለኒ እዚኣ እንታይ ማለት እያ ብሕጥር ዝበለሲ ንዓይ ወይ ድማ ንዓና ነቲ ማሕበር ብስምዒት ብኤጎ እዩ ብሓፂሩ ክብሎ ዝኽእል ንዓና ንምሕታት ወይ ድማ ብጥርጣሬ እዚኦም ዶ ገለ ኢልካ ካብቲ ኣሽሙ ትገብር ቲብካዮ ዘለካ ቦታ ኣብ ውሽጢኻ ሲ ካብቲ ብፃይካ ዝኸፍሎ ዋጋስ ንዓይ ቦታ ትህበኒ ኣለካ ነቲ ምሳይ ዘለካ ምፍሕፋሕ ዝያዳ ቦታ ትህቦ ኣለካ ስለዚ ኣትሊስት ነቲ ብፆቶም ዝሃብዎ ዝኸፈልዎ ዋጋ ኣብ ግምት ብምእታው ተረጋጊኦም ምስ ክሕግዞም ዝኽእል ኣካል የስ ሓገዝ ክሓቱ ክኽእሉ ኣለዎም በይንኻ ኣብ ዓለም ከዓ በይንኻ ክትጎይ ኣይትኽእልኒ ኢኻ ማትቃንዲ ዋላ ነቲ ነዚ ምንቅስቃስ ናይ ደንበ ተቃውሞ ዘውድቆ እዝታት እዩ ማለት ሓደ እቲ ዲፕሎማስያዊ ታሽሙ ዋላ ሲሪየስ ኣይሪእኳን እዮም እትዮም እስራኤላውያን ሕጂ ሰቦ ከይድካ ንኣብነት ኣነ ርግፀኛ እየ ከይዶም ሕጂ ዋላ ርክብ ተገይሩ ፖለቲካዊ
يركب جيرهم مزوم إسرائيل عنسي بزعبانا زهبو مسلين عبنسي قلعوي تاشمي تردي خاني أجوالاتي بتفطروا تدل نجار ندحر كمزي أتارتيني انتخنوا كمزي بسيريس كتر ندحر دليخا كتب ነገራት በቃ ብጉቡእ ብመፅናዕቲ ብኸይ ብረውሓት እሙቶ በቃ ንሕና ማሕበር ሓድሽ ተስፋ ኤርትራውያንሲ ንብርጌድና ሓመድስ ነርብሖ ዲና ናሃስዮ ንሕና ብኸም ኢና ንጥምቶ ንሕና ኣብቲ ንሓመዱ ተጠሪፎም ዘለዎ ሕብረተሰብ ናትና ሕብረተሰብ ስለዝኾኑ ሰላም ናቶም ሰላምና ስለዝኾነ ምዕባለይ ናቶም ምዕባለይና ስለዝኾነ ንሶም ክምዕብሉ ንሶም ሰላም ክረኽቡ ንሶም ክዓብዩ ንደሊ ኢና ብዛዕባ ፖለቲካ ገለ ይኮነን ህግደፍ ካልእዎ ደ ዋዕልዮን እሱ ይኮነን እቲ ታሽሙ ንሶም ከዓ ብኡ ክሪእዎ ኣለዎም ተረዲኻኒ ንሕናስ ንጠቕሞም ዲና ናሃስዮም ፅቡቅ ሕራይ ነዊሕ ሒዘካ ኣለኹ ብዙሕ ዛዕባታት ተንኪፍና ኣለና ኣገዳሲ እዩ ናይ ብዙሕ ሕቶታት መልሲ ከዓ ፀኒሑካ ኣሎ ብቐረባ እውን ኣብኡ ስለ ዘለካ ብቐረባ ከዓ ንጡፍ ስለ ዝኾንካ ማለት እዩ ካብዚ እኒው ሕቶ የብለይን ካልእ ግዜ በቢናቱ ጨንፈር ክንኣትው ኢና ኣብ ቆልዑት ኣብ ትምህርቲ ኣብ ጥዕና ኣብ ደቂ ኣንስትዮ ኣብ ኩሉ ክንኣትው ክንፍትን ኢና ንሎሚ ግን ኣዝዩ ሰፊሕ ዓሚቕ መምረ ስለ ዝሃብካ ነመስግነካ ተወሳኺ ርእቶ ለቦ እንተለካ ክሰምዓካ ኣነ ወዲ ኣለኹ ቴንኪዩ ብጣዕሚ ሽሽሓወይ ሓቂ ሓይሽ እዚ ማሕበርናትና ማለት ከምዚ ምሻለይካ ኩሉ ግዜ ትገብሮም ንጥፈታት ኣፍ ኮይኑ ኣብቲ ክተብፅሖ ትደሊ ዘብፅሓልካ ፕላትፎርም የድልየካ እዩ ኣብነት ንሕና በቲ ዘለና ዓቕሚ ባጀት ስለ ዘይብልና ናትና ሜድያ ክንሰርሕ ንኽእል ኣይኮናን ወላ ናትና ዕላማ እውን ኣይኮነን ማለት ሜድያ ክንሰርሕ ኣይኮነን ናትና ዕላማ ንሕና ኣብቲ ሕብረተሰብና ክንረኽቦም ንኽእል ፕላትፎርምታት እንድሕር ሓጊዞምና ከምዚ ሕጂ እኳ ንዘለካ ዕድል ብከምኡ ኣብ ሕብረተሰብና ለውጢ ክነምፅእ ንደሊ ኢና ለውጢ ናይ ተሓሳስባ ለውጢ ናይ ትምህርቲ ናይ ካልእ ታሽሙ ክንገብር ኢና ንደሊ ስለዚ ነዚ ዝሃብካ ንዕድል ብጣዕሚ የመስግን ካልኦት ሜድያታት ፀለውቲ ሜድያታት እንድሕር ኣለዋ እውን ነዚ ማሕበር ከም ሓደ ንእሽተይ ኣገደስቲ ናእሽቱ ነገራት ብዓቕሙ ዘበርክት ኣብቲ ሕብረተሰብ ዕድል እንተሃብኦ ኣፍ እንተኾንኦ ብጣዕሚ ደስ ምበለኒ ካልእ ሕብረተሰብና ከዓ ከም ናይ ውልቀይ ትምኒት ማለት ኩሉ ግዜ ዋላ ዝበዝሐ እቲ ሜድያታት ናይ ውልቂ ዩቲዩበራት ብሎ ገለ መብዛሕትኦም ኣዕነውቲ ከይዲ ንዝኸዱ ኣዕናዊ ትሕዝቶ ንዘለዎም ብሓፂሩ ክምህረካ ዝኽእል ነገር ንዘይብሎም ሜድያታት ካብ ፎሎ ካብ ምግባር ክቁጠብ ክኽእል ኣለዎ ምክንያቱ ከም ዝርዳእኒ ዝናትና መንእሰይ ኣብ ከምዚ ናይ ሕሜታ ከምዚ ናይ ህል በቃ ምሻሎ ንፅባሕ ንጎ ዘይምሕሳብ እንዳተለመደ ከይድ ኣሎ እዚ እንድሕር ንነዊሕ ይቀፂሉ ከዓ ፅባሕ ንጎ ከም ሕብረተሰብ ዓድና ክንምለስ ስልጣን ክንሕዝ ዘይኮነስ ኣብ ስደት እውን ከም ሕብረተሰብ ተጠርኒፍና ሓቢርና ክንነብር ዘይንኽእለሉ ደረጃ ክንበፅሕ ንኽእል ኢና ስለዚ መንእሰይ ኩሉ ግዜ ካብ ስምዒታዊ ምዃን ተቆጢቡ ንኩሉ ነገራት ብዓይኒ ረብሓ ክጥምቶ ኣለዎ ዘዕውቶ ዘይዕውቶ እንደገና ዓሌታዊ ዓዳዊ ገለ ካብ ምዃን በቃ ናይ መንእሰይ ባህሪ ይኮኑ ማለት ክትተኣማመን ክትክእል እንድሕር ኮንካ ምስ ሰብ ምስ ሓውካ ምስ ብፃይካ ሓደ ቀንዲ ኣገዳሲ ረቋሒ ማሕበራዊ እምነት እዩ ስለዚ መንእሰያት ኣብ ዘለዎ ኣነ ኣብዚ በርጌድና ሓመድ ትኹኑ ናብቲ ኣይትኹኑ ገለ ይኮንኩን ዝብል ዘለኹም ምናልባት ገለገለ መልእኽትታተይ ቁርብትር ዝበሉ ክኾኑ ይኽእሉ እዮም ብጌጋ ክርድኡ የብሉን ሰብ ፅባሕ ንጎ ዝሃስይዎም ከይዲ ንኸይከዱ ግን ክጥንቀቑ ክግምግሙ ኣለዎም ቴንኪዩ ኣነ ኣዝየ መስግነካ ራድዮ ኤረና ከም ትፈልጦ ካብ 2011 ኣትሒዛ ኣብ እስራኤል ንዘሎ ኩነታት ብግቡእ ብዕምቆ ትከታተል ትፍኑ ትዝርግሕ ከም ምዃና መጠን ሓሳባቶም ንክገልፁ ሓሳባቶም ናይ ምግላፅ ተመክሮ ንክለማመዱ ከዓ ዝዓበየ ስራሕ ሰሪሓ እያ ካልእ ሰብ ክምስክረልና ይንደልን ኢና ተመክሮ እዩ እዚ ሕጂ እውን እንተኾነ ናይ ኤርትራውያን ስደተኛታት ጉዳይ ብዓብዪ ዛዕባ ንሪኦ ዛዕባ እዩ ክቃላሕ ሰብ ክፈልጦ ተሓቀኛ ምስሊ ኤርትራውያን ኣብኡ ዘሎ ክፍለጥ ንደልዮ ኢና ዝኾነ ግዜ ዝኾነ ዛዕባ ክለዓል ኣለዎ ትብሎ እንተሎ ኣነ ድልዋ ኣለኹ ራድዮ ኤረና ድልውትላ ንሎሚ ግን ኣዝየ መስግነካ ብጣዕሚ የቐኒየለይ ሽሻዕወይ ሰላም መዓልቲ ሰላም መዓልቲ